ኩልና ኤርትራውያን ኢና። ንሃገርና ኸኣ ብንጽህናን ቅንዕናን ከነገልግላ ኣለና። ዕላማ ንምትግባር ኢና ኣብዚ ዘለና። ኪኖ እዚ ዝተኣወጀ ዕላማ ካልእ ውልቃዊ ምንዮታት ዘለዎ እንተ ደኣ ሃልዩ ኸኣ ሕጂ ይኺድ። ጀማሪ ሰውራ ስዉእ ሓምድ እድሪስ ዓዋተ። ገዛኻ ኸይደ ርእየዮ ስእልኻ፣ ገና ብማዕጓር ንእሽቶይ ኮለኻ፣ ሽምዓን ኣብሪሀሉ ንኽብርቲ ስምካ፣ ኣንታ ስዉእ ብጻይ ከመይ ኣሎ ናብራኻ? ናይ ነገር ወላዲት ሕቡጭቡጭ ክብለኪ፣ ግድን ይኸውን እውን ክስምዓኪ። እቲ ምንታይሲ 9 ወርሒ ኣብ ማህፀን ክጼርኪ። ነዘን ቱባ፣ ነዘንቱ ንታሪኽና፣ ንቓልስና፣ ንጽንዓትና፣ ንመስዋእትነትና፣ ንባህልና፣ ማሕበራዊ ህይወትና፣ ነዘን ቱባ ሎሚ። ብዘይ ልግሚ ህይወት ኣብ መንቀራቕሮ፣ ለይትን መዓልትን ኔርና ንጸምጸም ንጻወሮ። እምነትና ጥርዙ ንምንባር ይስዕሮ፣ ኣሚንና ንስዕቦ መስዋእቲ ንኸፍሎ። ዝረገጽናዮ ሓዊ፣ ዝፈንቀልናዮ ኸውሒ፣ ዝተሰከምናዮ ኣእዋም ድፍዓት ምህዳም፣ ዝበላዕናዮ ቆጽሊ፣ ዝወዓልናዮ ብነቕጺ፣ ንጥሜት ክንቀባበሎ፣ መዓንጣና ክልሎ፣ ትንፋስና ክንተሓላሎ፣ መስዋእቲ ንዳሎ። ከይደረብና ብቑሪ፣ ቆርበትና ዝተገርፈ፣ ተጒሩ ዝተገፈፈ፣ እዛ ጸሓይ ዝባንና ቁሉዕ መጽለሊና፣ በላሕቲ እሾኽ ሰፈሮም ነብስና፣ ነዚ እንዲና ጸዊርና ተጸሚምና። ከይለኸፍና ንወስዕ፣ መስዋእቲ ንስስዕ፣ መስዋእቲ ለሚድና ንውዕል ሓዲርና። ነዘንቱ፣ ነዘንቱባ ሎሚ። ዝስተ ዝስተ ድዩ ነይሩ ንረውየሉ? ዝብላዕ ዝብላዕ ድዩ ነይሩ ንዕንገለሉ? ተማቒልና ክንተሓቋቖፍ፣ እናተረኣእና ክንተሓጓጎስ፣ ብሓድነት ክንተሓዋወስ፣ መስዋእቲ ክንወራረስ። ኣብ ሓደ ደቂቕ ዘይኣክል መኣዲ፣ የእዳውና ቦጅቦጅ ከልዕላ ንኸብዲ፣ ድስቲ ማይ ዝዓቆሩ፣ ቆጽሊ መጽሊ ጦቕ ጨው ከየመቀሩ፣ ንምንባር ከይጸዋዕካ ናብራ ዘምርሩ፣ ናይ ትማሊ ገድልባ ዘክሩ። ንሕርያ መስዋእትነትና ቅድምን ድሕርን እናጸዋዕና፣ ንስኻባ ንስኺ እናተባሃሃልና፣ ንምነዮ ንሃርፎ ብጋህዲ ብህይወት ከለና። ነዘንቱ፣ ነዘንቱባ ሎሚ። በብሓደ ኩልና ክስነድ ታሪኽና፣ እኩብ ዕላልና፣ ድምር ዛንታታትና። ነዘንቱ ነታ ዝነበረት ህይወት፣ ዓወት ብቓልሲ ዝወነነት፣ ንምንባር ዘየጣጥሐት፣ መስዋእቲ ዝሰመየት። ድሕሪ ናጽነት ማለት እዩ፣ ምስ ኣተና፣ ከምዚ ትፈልጥዎ፣ ኣነ ኣብ 52 ብጽርግያ ኢና ኣቲና። ኣስመራ ኣቲና፣ ኣብቲ ብሎኮ ኮፍ ኢልና ውዒልና፣ ንጽባሕ ንምሸቱ ናብ ፎርቶ ኣቲና ማለት እዩ። ሕጂ ኣብ ፎርቶ ከለና ሓደ ኦፕሬተር ናይ ብጣዕሚ ዘሕዝን ነገር እዩ። ኣብቲ ፎርቶ ሪኦሞ እዮም፣ ንስድርኡ ዝፈልጡ ሰባት ሪኦሞ እዮም፣ ከም ዝኣተወ ኣስመራስ ተራእዩ እዩ። ሕጂ ቁሩብ ግዜ ምስ ግዜ ምንዋሕ ስሙ ገለመለ ገለ ክስታይ ገይረ ኣለኹ። ብዝኾነ እዚ ኦፕሬተር እዚ ኣብቲ ፎርቶ ነብሱ ክሕጸብ ኢሉ ኣብ ሓንቲ ገዛ ምስ ኣተወ፣ በቲ ባኞ እንዳተሓጽበ ከሎ፣ ምስቲ ናይ ጭልፍላፍ ናይ ኤሌክትሪክ ገመድ ብኡ ገይሩ እንዳተሓጽበ ከሎ፣ በቲ እቲ ማይ ምስኡ ኮንታክት ገይሩ። ሕጂ እሱ እንዳተሓጽበ ከሎ፣ ኣብ ከሎ ብሓሙኽሽቲ ተቐይሩ ማለት እዩ። ሕጂ እዚ ሰብ እዚ ብጣዕሚ ዘሰንበደና መስዋእቲ ማለት እዩ። ካልኦት ክሕጸቡ ኢሎም መጺኦም ምስ ከፈትዎ እቲ ገዛ፣ ወድብኡ ሓሙኽሽቲ ኮይኑ ዝግበር የለን። ስድርኡ ከዓ ፈሊጦም ከም ዝኣተወ ሪኦሞ እዮም፣ ከዓ ሰባት ርኢና ኢሎም መጺኦም ንፎርቶ። ኣብዚ ኣሎ ወድና ብኡ ተራእዩ ገለ ተባሂሉ ኣብቲ ሕጂ ድምፂ ሓፋሽ ዘሎ። ኖ፣ ንሕና ኣይረኣናን፣ ገለገለ። መወዳእታ ግን ዝፈልጡ ነይሮም፣ በዓል ተስፋኣለም በዓል ነጥሪ ገለ ፈልጡ ነይሮም። ኖ ተጋጊኹም ኣለኹም፣ ንዑ ዝመስል ሪኢኹም ኣለኹም እምበር እሱ ዓሰብ እዩ ዘሎ ተባሂሉ። ብኸምኡ ንስድርኡ ክስታይ ገይሮም። እሞ እቲኣ ናጽነት ሲ ቋሕ ሰም ርእይዋ በቃ ሰብ እዚ ቋሕ ሰም። ካብኡ ዝኸፍኡ ህልው ኾኑ ኣብ ኣፍ ደገ ኣስመራ ዝወደቑ ግን ናይ ብሓቂ ሽዑ ተሰምዓና ሲ እቲ ሓዘንናን እቲ ሓጎስናን እቲ ገለ ኩሉ ሕውስውስውስ ኢሉ ማለት እዩ። ነዚኣ ከዘንቱ ብጣዕሚ ደቂቕ ሓበሬታ ናይ ሽሙ ናይ ገለ ናይ ገለ ስለ ዘይሓዝክዎ ነዊሕኒ ኸኣ ግዜ ይቕሬታ። ብዝኾነ ግን ሓንቲ ካብተን ዘሰንብዳ መስዋእቲ ዘጓነፈና እያ። ያ፣ ዘረባ ዘረባ ምጸንዱ ሓኾኖ እበሃል። ቀንዲ ሽሙ ዘርኣ ብሩኽ እበሃል። ወዲ ማይ ተመናዩ ብሓንሳብ ተዓሊምና። ማእከላይ መደበር ዓይገት ምልክት ካብቶም ቀንዲ ሓያላት ኦፐሬተር ነይሩ። ሰሜናዊ ሳሕል ማለት እዩ። ንነዊሕ ዓመታት ኣብ ታዕሊም ብሓንሳብ ተዓሊምና። ኣብ 87 I think ንሰራዊት ከም ዝኸደ ፈልጥ። መስዋእቱ ኣብ ኣስመራ ምስ ኣተና ብኤሌክትሪክ ኣብ ፎርቶ ከም ተሰውአ ሰሚዐ ማለት እዩ። ከቢድ ምሸት እዩ። እቲ ከቢድ ዝገብሮ ከዓ እቲ ክንኮርዓሉ ዝግባኣና ክንዝክሮ ከለና ስሒቕ ሒቕ ብለና። ምክንያቱስ ኣብዛ ንእሽተይ ዳስ እሞ ንርአ ክንደይ ነገር ኣሎ ኣብዚ፣ ክንደይ ታሪኽ። ንባዕሉስ ቤተ መዘክር እያ እዚኣ። ኣብዚኣ ክንርኢ ከለናስ ክልተ ኣሕዋት ኣለዉ፣ ኣደን ኣቦን ኣለዉ። ኣቦ ኣሎ፣ ሓዊ፣ ሓፍቲ፣ መተዓብይቲ፣ መጋድልቲ፣ ዝተፈላለየ ኣሎ። ይትረፍ ብዛዕባ ሓፈሻዊ ትውድብሲ ብዛዕባ እዚኣ ጥራሕ ንክትገልጽ ከለኻ ከዓ ስጋዕ ክንደይ ከቢድ ምዃኑ። ቆልዓ ኮይንካ ኣዴኻ ሹቕ ከይዳ ክትድንጉየካን ቆልዓ ኮይንካ ኣዴኻ መጋድልትኻ ኮይና ተሰዊኣ ክትቀብራን ዘሎ ፍልልይ እሞ ሕሰቦ። ሕሰቦ እሞ ወላዲ ወላዲ ምዃኑ። ጆኒ ዓንተወ ይዛረብ ነይሩ። ጆኒ ኣቦ መጋድልቱ ሰዊኡ፣ ሰሌ ኣኮ ቀቢሩ፣ ኣብረት ኣዲኣን ኣቦኣን ሰዊኦም፣ ሚሻ ኣዲን ኣቦን ስዋኣት። ሚሻ ናባኻ ሕጂ። መቸም እዚ ሎም መዓልቲ ንዓይ ቁሩብ ክብድ ይብለኒ መዓልቲ እዚ። ከም ኩሉ ሰብ፣ ኩሉ እኮ ክብድብድ ዝብለና እንተኾነ ግን ብዙሕ ነገር እዩ ክብድብድ ዝብለና። ከምዚ ዳንኤል ዝበሎ ኩላህና ኣብዚ ዘለና ከክልተ ሰሰለስተ ዘይከፈልና ኣይኮንናን። ብምኩሉ ዓይነት መቕረቡ ነዚ ኢና ኩሉ ግዜ ታሪኽና ከነዛረብ ከነዘንቱ ንውሉድ ወለዶ ከነውርስ ኢልና ብዝተኻእለና መጠን ዓቕምና ብዝፈቕዶ ንፍትን። ብዛዕባ ኣቦይን ኣደይን ክዛረብ፣ ብዛዕባ ኣሕዋቱ ንዱባ ክዛረብ፣ ብዛዕባ ቢንያም ክዛረብ፣ ብዛዕባ ንመን እሞ ክዛረብ? ክዛረቦ ዝኽእል ግን ሓደ ንዓይ ኣብ ህይወተይ ሕማቕ መዓልቲ ዝሪኦ ከሎ ወይ ሕማቕ መስዋእቲ ዝሪኦ ከሎ ክዛረብ፣ እሱ ከዓ ሓደ ሓላፊና ሽዑ ሓላፊ ኮይኑ መፂና። ኣነ ኣይፈልጦን እየ፣ ግን ኣጋጣሚ ሽዑ ባሮንቱ ቅድሚ 85 ማለት እዩ፣ ቅድሚ መጥቃዕቲ ናይ ባሮንቱ፣ ንባሮንቱ መፈተሺ ተባሂልና ሓደ ዝኾነ መፅናዕቲ ከይድና ነርና። ካብኡ ክንምለስ ከለና ኣብ ሃይኮታ ፀንሑ መፁና ማለት እዩ። ኣብ ሃይኮና መልእኽቲ ሒዝለይ መፂኡ፣ ደብዳቤ ሂብኒ። ፍፁም 44 ከዓ ዝበሃል ነይሩ ምሳይ፣ ክልቴና ኢና። ሕጂ ስዉእ እዩ ፍፁም 44። እምበኣር ፍፁም 44 ምዘን መካይን ይስገር፣ ንስኻ ግን ኣብ ጋሽ ፅናሕ ዝብል መልእኽቲ ፀኒሕና ማለት እዩ። ተቐቢልናዮ። እምበኣር ንጋሽ ንኸይድ። ኣብ ጋሽ ምስ በፃሕና ቀትሪ ውዒልና፣ መካይን ክመፃኹም እየን ስለ ዝተባሃልና ከዓ ነቲ ሩባ ዓጌፋ ጌርና ንሰርሓለን ነርና። ብዙሓት ሓደ 13 ሰብ፣ 12 ሰብ ንኸውን። ደሓር ምሸት መፅአን መካይን ሓሊፈን ዳርጋ 15 20 ደቂቕ ክኸውን ካባና ምስ ሰገራ ፈንጂ ንሰምዕ። ፈንጂ ምስ ሰማዕና ተጓይና ናብቲ ፈንጂ ንኸይድ። እቲ ፈንጂ ዝተሃሪሙሉ ዝበሃል ፀንሑና። ብዙሓት እኮ ኣይኮኑን፣ ግን ሃይለ ሕላኽላኽ ምስ ካልኦት ጦፍ ዝኸዱ ናይ ምዕራብ ተጋደልቲ ዝነበሩ ሽማቶም ክፈልጦም ኣይክእልን እየ። እሶም መጓእቲ ነይርዎም፣ መጓእቲ ጥራይ መስዋእቲ ይነበረናን ማለት እዩ። ሕጂ እቲ ዝዓበየ ፀገም ግን ሰን ደንጉየን ስለ ዝመፃ ነቲ መንገዲ እውን ተዓፅዩ ስለ ዝነበረ ነዚ ክንከፍቶ እንተኮይና መጀመርታ ፈንጂ ክንፍትሽ ኣለና። ክኸዳ ክቕጽላ። ፈንጂ ፈቲሽና ክልተ ፈንጂ ንረክብ ማለት እዩ። እንተ ምስ ኣውጻእናየን ሞቶ ነይረን፣ ኣዳታ ሞቶ ነይረን፣ ናይ ሃንደሳ ሰብን ክልተ ሓደ ሰብ፣ ሓንቲ ሞቶ ክልተ ሰብ ሒዛ መጺኣትና፣ ረኺብና ገለ ምስ በልናዮም ኣዋጻጺና። ሰዓት 4:30 ኮይኑ ወጋሕታ። ኣብኡ ተውዒልና ጸላእ ክርክበና እዩ። ካብኡ እንተቐጺልና ከዓ ጸላእ ክርክበና እዩ። ስለዚ ኣማራጺ የለን። ስለዚ ኩሉ ሓደ ስጋብ ዝኾነ ዝሓሸ ንኣንተሮ ገጻ ክኸዳ ከም ዘለወን እተን ማካይን ክንገብር ንሕና ተሪፍና። ኣነ እቲ ሓላፊ ሽዑ ዝመጸ ተኸስተ ብርሃን ወዲ ገብሩ ዝበሃል ከዓ ኣውቲስታ ናይ ኦራል ሒዙና ዝነበረ ማለት እዩ። 6:15፣ 6:17 ክኸውን ከሎ ኣብታ ከምዚ መዐሸጊ ነይራ፣ ኣብታ መዐሸጊ እትው ከነብላ ከለና እሞ ንኺድ ንውፃእ እሞ ናብዛ ዓዲ ንእቶ። ወይ ሃንደሳ ተልዮም ናብቶም ሃንደሳ ክንከይድ ገለ ንበሃል ከለና ሕራይ ኢለ ኣነ ንዕኦም ቅድም ኣቢለዮም ውርድ እብል። ነፋሪት ብዝኾነ ይኹን መለክዒ ኣነ ከይዘንበየት ነፋሪት ወይ ከይተጠውየት ክትሃርም ርእየ ኣይፈልጥን እየ። ብዘላቶ መፅዕ መጀመርታ ተሃርመና ማለት እዩ። ንወዲ ብርሃ ርእሱ ተሃርሞ፣ ንወዲ ገብሩ ከዓ ኢዱ ተሃርሞ። ኣነ ብታሕቲ ስለ ዝነበርኩ ወዲ ገብሩ ከፊተ ከውፅኦ ከለኹ እታ ካልኣይቲ እንደገና ካልኣይቲ መፅያ ኣርኪባ ተሃርመና፣ ኣብኣ ከላ ትቃፀል። ወዲ ብርሃ ተርፍ። ግን ወዲ ገብሩ እዛ ዝነበረት ማልያ ኣውፅኦ ይጅንነሉ። ወዲ ብርሃ ግን ፍርቁ ምስ ጠልጠል ኢሉ ርእዮ ኣለኹ ይነድድ። ኣብ ህይወተይ ከምኡ ዓይነት ኣሲ መስዋእቲ ንቡር እንዲ፣ ግን ጌና ሰብ እንዳርኤኻዮ ነብሱ እናተወደአ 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 ክኸይድ ስጋብ ሕጂ ካብ ህይወተይ ዘይርስዖ፣ ኣብ ኩሉ ግዜ ክሓስብ ከለኹ ወይ ሓደ ሽምዓ ወይ ሓደ ብዛዕባ ስውኣት ክትሪኦ ሰብ ሽምዓ ንነብሳ ኢላ እያ ትመክኽ። ምኽንያቱ ንዓኣ ከሻ ብርሃን ከዓ ንዓና ክትበና ማለት እዩ። ወዲ ብርሃ ከዓ ልክዕ ከምኡ እዩ ኮይኑ። እሱ እንዳነደደ እንዳመኸኸ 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 ከይድ ከሎ እታ መኪና እንዳጠፈት እንዳጠፈት ስጋብ ትኸይድ ተጸቢና። ካብ ኩሉ ዝገርም ንወዲ ብርሃ ንወዲ ብርሃ ከነውፅኦ ኢልና እዚ ኩሉ ክንፍትን ከለና ግን ከነውፅኦ ኣይከኣልና። ኣብ መወዳእትኡ ግን ወዲ ብርሃ ተሰዊኡ። ድሕሪ እዚ ኩሉ ነዊሕ ቀደም ዝወለዶ ወይ በዓል ሓዳር ስለ ዝነበረ ወዲ ብርሃ ወዱ መፂኡ ኣስመራ መቃብር ኣቦይ ውሰደኒ ኢሉ። ምክንያቱ ሓደ መሓሪ ዝበሃል ቆልዓ ወሊዱ ስለ ዝነበረ ካብታ ዝወለደላ ሰበይቲ ከዓ ለተብርሃን ጃሱስ ንብላ ነይራ፣ ሕጂ እውን ኣላ፣ ውሰደኒ ይብል ማለት እዩ። ኣነ ክወስዶ ኣይክእልን እየ። ኣነ ስማዕ ኢለ ትሪኦም ኣለኻ ኢለ ኣቦይን ኣደይን ቀባሪ እዮም ኣይፈለጡ፣ ንስኻ ግን ኣቦኻ ኣነ ቀቢረ እየ ኢለ ነግረካ ኣለኹ። ከይደ ከምፅኣካ ከምፅኦ ከዓ ወይ ክትበፅሕካ ኣይትኽእልን ኢኻ። ስለዚ እቲ ክግበር ዝከኣል ከም ሰብካ ተፀበ ኢለዮ። ሕጂ እንታይ እዩ ኩሉ ግዜ እንታይ ይብል? ብኻ ከይደ ይብል። ሕጂ ክሓስቦ ከለኹ ብኻ ከይደ ይብል እሞ ዋ ኣነ ኸ ብዛዕባ ስድራይ ከ ሓደ መዓልቲ ብዛዕባ ኣደይ ከ መስዋእቲ ኣደይ ኣብ ተሰነይ ስለ ዝነበረስ እፈልጥ ነይረ እንደ ነይረ እንደ ብኡ ሓቲተስ ኣምፅኤ ደ ይብል እሞ እዚ ኩሉ ክብል ከለኹ ሓደ መዓልቲ ግን ቀባሪ ኣደይ ክረክብ እየ ኢለ ሓስብ ነይረ። ዝሓለፈ ዓመት ቅድሚ ዓመት ማለት እዩ ዝሓለፈ ፍረወይኒ ረኺበ ማለት እዩ። እታ ምሳ ዝነበረት ዝቐበረታ። ስለዚ እንታይ እቲ ክብል ደልየ ንሕና እንተዘይተዛሪብና፣ ንሕና እንተዘይፈሊጥና፣ ንሕና እንተዘይተዛሪብና ካልኦት ሰባት ክፈልጡ ኢልካ ኣይትሕሰብ። ሕጂ ንሕና እንታይ ኢና ክንገብር ዘለና? ከምታ ነንእሽተይ ንፈልጦ ኩላህና ንዛረብ፣ ኩላህና ከዓ ንዕልለሎም። ሓደ መዓልቲ እንተ ደቆም፣ ደቂ ደቂ ደቆም፣ እንተ ሓዎም፣ እንተ ጓል ሓብቶም፣ እንተ ሓትኖም፣ እንተ ኣኮኦም ክንረክብ ኢና። ስለዚ ኩሉ ግዜ ከዓ ብከምዚ ዓይነት ታሪክ እናመሓላለፍና መታን ክንከይድ ካልእ ክብል ኣይደልን እየ። የቐንየለይ ጽን ኢልኩም ስለ ዝሰማዕኩምኒ። ዓወት ንሓፋሽ፣ ዘለኣለማዊ ዝኽሪ ንስውኣትና። ሕራይ ኣነ ሓንቲ ሕጽር ኢለ ዕላል ኣለኩም ኣብዚ ግንባር ሜዳ ናይ 90 ወዲ ቀሺ ዝበሃል መራሒ ጋንታ ነይሩ። ምሕረት ውጥሕ ትበሃል በዓልቲ ቤቱ። ኣጋጣሚ ኣብ እዋን ምብጋስ ናብቲ ናይ 90 ካብ ግንባር ሓልሓል ክንብገስ እንከለና ዝምድና ከይእሱስ ናይ 77 ተጋዳላይ እዩ። ዝምድና ይገብር ነይሩ። ኣብዚ ነዊሕ ናይ ዕድመ ናይ ገድለ ዕድመ እዩ። ግን ኣብታ እዋን ምብጋስ ንስርሒት ፈንቅል ክኸውን እንከሎ ዝምድና ገይሮም ወዲ ቀሺ ምስ ምሕረት ውጥሕ ጓል ውጥሕ ስለ ዝኾነት ጓል ውጥሕ እያ። ኣብ እዋን ምብጋስ ንዕረፍቲ ኣብ እንዳ ቦጦሎኒ ተመዲቡሎም። መራሒ ቦጦሎኒ ሓሽሽ ዓርኪ በዓል ወዲ ሻምበል ይፈልጦ እዩ። ሰለስተ መዓልቲ ምስ ኣዕረፉ ዝተበገስኩ እዩ። ኣብ ናይ 20 ዓመት ገድሉ ቃልሲ እታ ዝምድና ገይሮም ሰለስተ መዓልቲ ዕረፍቲ ምስ ገበሩ፣ እቲ ኣሃዱ ግዜኡ እንዳ ብርጌድ እንዳ ክፍለ ሰራዊት ኣይኮነን፣ ኣብ እንዳ ቦጦሎኒ ነይሩ እቲ ሕጽኖ፣ ናይ ሰለስተ መዓልቲ ሕጽኖ። ተበገስ ኮይኑ፣ እሱ መርሓ ጋንታ እዩ፣ ንስኻ መርሒ መስርዕ ኣብ ሓደ ጋንታ እዮም። ሳልሳይ ሓይሊ፣ ሳልሳይ ቦጦሎኒ ብርጌድ 13 ምስ ከዱ፣ ድሕሪኡ ኲናት ቀጺሉ፣ ናይ ግንባር ጉንዳዕ ምርብራብ፣ እቲ መሪር ምርብራብ ምስቲ ዝነበረ ኩነታት ናይ ዝናብ ናይ ባሕሪ ነይሩ። ክልቲኦም ኣብ ጭፈታ ብሓንቲ መዓልቲ ኣብ ሓንቲ ሰዓት ተሰዊኦም። ምስ ተሰውኡ ኸዓ በቃ ንታሪኹ ጽቡቕ ተባሂሉ ኣብዚ ናይ ዓስከሬን ናይ ሰማእታት ምእራይ ግንባር ጊንዳዕ እውን ምስ ማልሃብ ኸይድና ነርና። ክልቲኦም ከዓ ኣብ ሓንቲ ጉድጓድ ቀቢርናዮም። ሰብኣይን ሰበይትን ናይ ሰለስተ መዓልቲ ሕጽኖት ወዲኦም። እዚኣ ናይ ብሓቂ ካብ ሓንጎለይ ዘይትርሳዕ ናይ ወዲ ቀሽን ናይ ምሕረት ውጥሕን። ሎሚ ቴንክ የቐንየለይ። እሞ እዚ ንእሽተይ ናይ ታሪኽ ኣጋጣሚ ዝመስል ግን ዓቢ መርከብ ዘይትስከሞ ሓላፍነታዊ ግዴታ ዘሰክመና ነገር ኣብዚ ዘለዉ ብውሑድ ኣስማት ናይቶም ስውኣትናስ ቁሩብ ክንደቅስ ማለት እዩ። እዞም በዛ ጫፍ ዝረኣዩ ዘለዉ ክልቲኦም ኣሕዋት እዮም። ኣማኑኤል ዱባ ኣሕዋቱ ማለት እዩ። ናይ ሳልሳይ ሓዉ ስእሊ ኣየምፀን። ዳንኤል ፍሳሄ፣ ዮሴፍ ፍሳሄ ይበሃሉ። ናይ ሳልሳይ ሓዉ ስእሊ ዘየምፆ ከዓ ዳዊት ፍሳሄ። ካብ ሓደ ገዛ ሽዱሽተ ተሰሊፎም፣ ሰለስተ ተሰዊኦም፣ ሰለስተ ተመሊሶም። ኣሰፋው ገብረመድህን ኣስኤል ኣብታ ላዕሊ ንሪኦ ዘለና ስእሊ፣ ንምስግና ሓዉ ማለት እዩ። ምስግና ሰንኪሉ ኣትዩ፣ ሓዉ ኣብ ሓዉ ተሰዊኡ። ተድላ መዓላ ንጆኒ ኣቡኡ ማለት እዮም። ኣብቲኣ ማእኸላይ ዘለዉ ጆን ከዓ እግሩ ተቖሪጹ ኣትዩ። ርግኣት ኣርኣያ፣ ገረዝግሄር ተስፋማርያምን ሰብኣይን ሰበይትን ንሚሻ ኣዲኡን ኣቦኡን ማለት እዮም። ኣብዛ ማእኸል ዘለዉ ናይ ሓርበኛ ስእሊ ዘለዎም ማለት እዩ። ሚሻ ከም ኣቦ ነቶም ተረፉ ሰለስተ ኣሕዋቱ መጋድልቱ ንኣሽቱ ዝነበሩን ዝኣኸሉን ሒዙ ናጽነት ኣትዩ። ኣማኑኤል ነጋሽ በዛ ጫፍ ዘሎ ምስ ተኽላይ በረኸት ክልቲኦም ካይ ኣሕዋት እዮም። ናይ ተኽላይ በረኸትን ስእሊ የምጻትልናን ንይርጋኣለም ነጋሽ ኣሕዋታ ማለት እዩ። ይርጋኣለም ተጋዲላ ኣትያ፣ ክልተ ኣሕዋታ በጃ ሃገር ምእንታና ሓሊፎም። ኣብርሃ ተመልሶ ኣብ ማእኸል ዘሎ፣ ረዘነ ኣብርሃ ምስታ ጓል ኣብ ስእሊ ዘሎ፣ ኣብርሀት ያሳ ብዓበያ። ኣዜብን ረዘነን ድዮም? እዚኦም ክልቲኦም ኣሕዋት ኣብታ ስእሊ ንሪኦም ዘለና፣ ነብርሀት የሕዋታ ረዘነ ብርሃን፣ ኣዜብ ኣብርሃን ይበሃሉ። ኣብ ታሕቲ ናይ ኣቦኦም ኣብርሃ ተመልሶ፣ ከምኡ እውን ሽዋይነሽ ገብረስላሴ ኣዲኦም፣ ኣርባዕተ ኣሕዋት ሰዊኦም። ኣደን ኣቦን ወድን ጓልንን ምስ ክልተ ደቆም ኣርባዕተ ስውኣት ማለት እዩ። እዚኣ ጫፍ ንሪኦ ዘለና ፍሳሃየ ገረዝግሄር፣ ንፍሳሃየ ጸጋይ ገረዝግሄር፣ ንብረይ፣ ንክብረሽን ዓቢ ሓዎም፣ ንዓይ ወዲ ሓትነይ ኣብዛ ጫፍ ንሪኦ ዘለና ሰዊኡ ማለት እዩ። ስምኦን ቴድሮስ፣ ዳንኤል ወልደኪዳን ዝበሃሉ ኣብዚ ባንዴራ ዘሎ ኣገልግሎት እዩ። ሓሙሻይ ዙርያ ምስ ከደ ናብ ስድርኡ ከይተመልሰ ካብ ሳዋ ምስ ከደ ባገይሩ ኣብ እግሪ መኻል ተሰዊኡ። ስምኦን ቴድሮስ ኣብዚኣ ዘሎ ንዓይኒ ሜዳ መዋፅእተይ ተሰውአ ማለት እዩ። ሃይለ ፍሳሃየ ንሰናይት ሰይቲ ምስግና ሓዋ ስእላ ከም ኣጋጣሚ ኣምፃናን ስውእ ማለት እዩ። ዘይጠቐስናዮም ከዓ ኩሉ እኹል እሞ እንዳቐፀልና ክንከይድ። ካብዚ ምቕፃል መቸም ደቂ ኣንስትዮ ሓደ ቆልዓ እንታይ ኢሉ፣ ሰብኣይ ዝበሃልስ እንታይ ማለት እዩ ኢሉ ነዲኡ ሓቲትዋ፣ ነቦኡ ሓቲትዎ። ኣቦኡ ኸ ኢልዎ፣ ሰብኣይ ዝበሃል ስድራ ዝኣሊ፣ ሓላፍነት ናይ ስድራ ቤት ዝወስድ፣ ኩሉ ነገር ዘመሓድር እዩ ኢልዎ። እቲ ቆልዓ ንእሽተይ ወዲ ዓመት እዩ። እንታይ ኢልዎ? እሞ ምስ ዓበኹስ ከም ኣደይ ሰብኣይ ክኸውን እየ ኢልዎ። ምኽንያቱ ኩሉ ነገር ብሰብኣይ ዝፍጠር ጥራሕ እዩ ዝመስል። ድሕሪ ዕዉት ሰብኣይ ዕውትቲ ሰበይቲ ኣላ ማለት እዩ። ሰውራ ንኽዕወት ታራ ተጋደልቲ ደቂ ኣንስትዮ ቀሊል ነገር ኣይነበረን። ምሳኻ ጓዓዛ፣ ከተዕርፍ ከለኻ መግቢ ገብራልካ፣ ምሳኻ ክዋግኣ ሕድራ፣ ተዕርፍ ከለኻ መግቢ ገብራ። ተወጊእኻ ከም ኣደ፣ ከም ሓፍቲ፣ ከም ተቓለስቲ፣ ከም መራሕቲ ስለ ዝኾና፣ ኤርትራውያን እውን ከም ኣዴታተይ ጀጋኑ ክኸውን እየ እንተበልናስ ንኾርዓለን ደኣ እምበር ኣይንሓፍረለን ኢና። ኣነ ኣቦይን ኣደይን ስዉኣት እዮም። እቲ ናቶም መስዋእቲ ተቐቢለዮ፣ ክኢለዮ ከይደ። ናጽነት ኮይኑ ምስ ኩሎም ኣሕዋተይ ናጽነት ኣቲና። ኣነ ኣብ ህይወተይ፣ ማለት እታ ዝኸበደት ንዓይ ዝኸበደትኒ ሓደ ኣያ ሒዝና ረዘነ ማለት እዩ። ኣቲና ገዲም ተጋዳላይ እዩ። ናጽነት ኮይኑ፣ ናጽነት ኦፈይ ኢሉ ከየስተማቐረ ወራር ወያነ ተጀሚሩ። ኣብ ወራር ወያነ ተሰዊኡ ማለት እዩ። እታ ዝመረረት ንዓይ፣ ምኽንያቱስ ሓደ ኣቦ ኮይኑ መሬት ኣቦኡ ስም ከጸውዕ እንዳሓሰብና፣ ኣጋጣሚ ከምቶም ኣቦኡን ኣዲኡን እሱ ኸኣ ጅግንነት ሓሊፉ፣ መስዋእቲ ኣብ መረብ ሰቲት፣ 1999 ልክዕ ከምዚ እዋን እዚ ኣብ ወርሒ ናይ ሰማእታት ዕለት 11 ወርሒ 6፣ ዕለት 11 ወርሒ 6 1999 ኣብ መረብ ሰቲት ተሰዊኡ። ክብርን ዝኽርን ንሰማእታት። እዚ ረዘነ ወዲ ኣሃዶ እዩ ነይሩ፣ ናይ ስለያ ናይ 52 ምሳና እዩ ነይሩ። ኣነ ብጣዕሚ ጭልቅዕ መንእሰይ ከሎ እየ ዝፈልጦ። እሱን ቀላጽሙን ምስታይን ብጣዕሚ ፍቱው ሰብ፣ ሓኪም ናይ ጋንታ ኮይኑ፣ ኣብ ስለያ ክፍለ ሰራዊት 52 ካብቶም ኣለዉ ዝበሃሉ ፍቱዋት መንእሰያት፣ ባምብል ኢና ንብሎ ነርና። ትፈልጡ ትኾንኩም፣ ባምብል ማለት ሓንቲ መጽሓፍ ነይራ፣ ባምብል ገለ ትብል ግጅፍ ዝበለ ነብሱ ሓደ መንእሰይ ብኡ መሰረት ረዘነ። እቲ ዘሕዝን ነገር ድሕሪ ናጽነት ጥራይ ምስውኡ ዘይኮነ፣ መርዕኡ ተቖጺሩ ከይተመርዓወ እዩ ተኾሊፉ። እሳ ቁሩብ ተይክስታይ ስለ ትገብር ዘላ ክግለጽ ዘለዎ እዩ። እዛ ቆልዓ እዚኣ ከኣኒ ብንእሽተኣ ፈልጣ እያ። ኣዜብ ኩሉ ግዜ ካብ ቤት ትምህርቲ ሰውራ ኣብ ዕረፍቲ ሓዋ ክትርኢ ኢላ ናባና ትመጽእ ነይራ፣ ናብ ክፍለ ሰራዊት 52፣ ዋላ ኣብርሀት እውን ትመጽእ ነይራ። ብፍላይ እሳ ግን ፍጹም ኣይርስዓን እያ። ኣነ በቃ ንእሽተይ መልክዐኛ፣ ጽቡቕ ጸጉሪ ርእሲ ዘለዋ፣ ኩሉ ግዜ ብጣዕሚ ፍቕሪ ዝነበሮም ናይዞም ስድራ ክግለጽ ኣይከኣልን እዩ። ዘሕዝን ነገር ረዘነ በኹሪ ገዛ ስለ ዝኾነ ኣየኦም ኣቦኦም ክንድቦኦም ክንድዲኦም እዩ ነይሩ ብልዕሊኦም። ግን ሕማቕ ኣጋጣሚ ኮይኑ፣ ኣብዚ ንሱ ዝብጻሕ ከይበጽሐ፣ ማለት ንዕኡ ዝኾነ ሓድጊ ከይገደፈ፣ መርዕኡ ተቖጺሩ ከይተመርዓወ ኣብ ኩናት ወያነ ተሰዊኡ። ስለዚ ሲ ኣብ ውሽጥና ዘሎ ከምዚ ዓይነት ክስታይ ሰኣን ምግላጽና ይብርትዓና ስለ ዝኾነ ሰኣን ምግላጽና ብዙሕ ነገር ዝተርፈና ኣሎ እሞ የቐንየለይ ኢና። ይቕስቅሱኻ እሞ ከይፈተኻ ትዛረብ። ማሕሙድ ዓዲ ፍንጃይ ሚሻ ክገልጾ ጸኒሑ፣ ናይ ብሓቂ ኣብ ክዝከር ዝግብኦ ሰብ እዩ። ገጠር እዩ። ወዲ ሕርጊጎ ከባቢ ዓዲ ሹማ ገለ እዩ። ናይ ቀደም ተጋዳላይ ድቕቕ ዝበለ ሰብ፣ ብጣዕሚ ከመይ ዝበለ መዓልታት ዝነበሮ። ኣነ ትምህርቲ ኣለዎ ድዩ፣ ተማሂሩ ድዩ፣ ተማሪኡ ድዩ ኣይፈልጥን እየ። ማለትሲ ኣጸቢቐ ክስታይ ኣይገበርኩን። ከም ሰብ ግን ምስኡ ሰሪሐ ስለ ዝኾንኩ ናይ ብሓቂ እቲ ገድሊ መሪር እንድዩ። ከምኣቶም ዓይነት ሓለፍቲ ክትረክብ ከለኻ ብጣዕሚ ቀሊል እዩ። ኣቦኻ ከምኡ ይኣልየካ። ቅድሚ ምስ ሚሻ ምሳይ ነይሩ ማለት እዩ። ብጣዕሚ ሚሻ ዝዝከሮ ማለት ካብ ኣእምሮይ ዘይጠፍእ ሰብ እዩ። ካባይ ኣነ ተቐይረ ካብኡ ተሳሒበ ከይደ ማለት እዩ። እንዳበኸኹ ከይደ። ድሕረይ ሚሻ መጺኡ ተቐቢሉኒ ተሰዊኡ ማለት እዩ። ሕጂ ወዲ ኣብርሃ the same thing ሚሻ ከልዕሎ ጸኒሑ ምሳይ ነይሩ። ሚሻ ምስ ተቐበለኒ ሰዊኡ ማለት እዩ። ኪሮስ ዓንደ ካብ ባረንቱ ከነዝልቕ ከለና ኣብ ሌባ ብሓንሳብ ደቂስና፣ እዚ ኩሉ መንገዲ ተጓዒዝና፣ ኮለራ ሓሚሙ ካብ ሞት ወፂኡ ማለት እዩ። ተቐይሩ ምስ ሚሻ ከይዱ ተሰዊኡ ማለት እዩ። ዘረባ ዘረባ ኣምፅኡ እዩ። ወዲ ኮፕልያ ቢንያም ክዝክሮ ጸኒሑ፣ ሚሻ እውን ዘኪርዎ። ወዲ ገዛውተይ መታዕቢተይ፣ ምናልባሽ ቅድመይ ሓደ ኮርስ ክልተ ኮርስ ዝኸውን መጥቃዕቲ ናይ ደቀምሓረ ምስውኡ ጥራሕ ዘይኮነ፣ ካብቶም ንሽረ ዝወፈሩ ታንከኛታትና እዩ። ታንኪ ሒዙ ምስ ኣተወ ኣብታ ቀዳመይቲ ሰዓት ተሃሪሙ ማለት እዩ። ተሃሪሙ ካላሽን ሒዙ ክዋጋእ ውዒሉ። ኣብ መወዳእታ ኣብ መጥቃዕቲ ደቀምሓረ ተሰዊኡ ማለት እዩ። እዘን ኣዋልድናሲ ክብሪ ክንህበን ኣለና ናይ ብሓቂ ያኒ። ምኽንያቱ ኣብ ብዙሕ ጽንኩር ኩነታት ኣብ ጎኒ እቲ ዝነበረ መስዋእትነት ዝለዓለ እጃም ዝነበረን። ስለዚ እዘን ሓየታት እዚኣን ብቐሊል ክንግምተን የብልናን። ኣነ ብጣዕሚ ኣድንቖት ኣለኒ። ኣብ ተመክሮ ናይ ኲናት ከኣ እታ ናይ መጀመርያ ግዜ ተወጋእኩላ ዘይነብ በሽር ካብ ጎቦ ቆርዕዮ ሓዚለ እያ ኣውሪዳትኒ። ሕጂ እንታይ ማለት እየ? ብትርጉም ናይ ማዕርነት ጥራሕ ኣይኮናን ኣነ ዘንብቦ፣ ኣነ ብወገነይ። ግን ብሓቂ ግን ሓንሳብ ተደኣ ነቒስህን ኣይለቃን እዩ። ሕጂ እቲ ኣብ ዘረባ ኣይኮነን ሓይለን፣ ኣብ ግብሪ እዩ ሓይለን ዝብል እምነት ኣለኒ። ከመይ ኣምሲኹም እንደገና? ኣብዚ ገድሊ ንናጽነትን ሓርነትን ዘካየድናዮ፣ ከምዚ ክጥቀስ ዝጸንሐ ብዙሕ መስዋእቲ ኢና ከፊልና። እዚ መስዋእቲ እዚ ካብ መጀመሪኡ ንናጽነት ኤሪትራን ህዝባን ኢሉ ስለ ዝተበገስናሉ፣ ዋላ እኳ ኣብ እዋኑን ኣብ ግዜኡን፣ ዋላ ከምዚ ሕጂ ንዝክሮም ዘለና ዝስምዓና እንተኾነ፣ ግን ከም ግቡእና ወሲድና ኢና ንቃለሰሉ ነርና ወይ ከዓ ንስዋእ ነርና። ኩሎም እዞም ኣብ ንናጽነት ዝተሰውኡ ብጾትና ዕልል እንዳበሉ እንዳተሓጎሱ እዮም ተሰዊኦም። ምኽንያቱ መስዋእቲ ናቶም ራህዋን ብልጽግናን ናይ ህዝብን ናይ ኤርትራን ከምጽእ ከም ምዃኑ ይኣምኑ ስለ ዝነበሩ። እቲ ንዓይ ዝያዳ ዘሕዝነኒ ዘጉህየኒ ግን እቲ ድሕሪኡ ዝሰዓበ መስዋእትታት እዩ። ኣብዚ ናይ 30 ዓመት ተጋድሎና 65,000 ክንከፍል ከለና ነቶም ባዕልና ምሂርና፣ ባዕልና ዓሊምና፣ ባዕልና ተዋጊእና ስልጣን ዝረከብናዮ ስርዓት ናይ ወያነ ኣንጻርና ኲናት ወሊዑ ክስዋኣልና ከሎ ሰብ ግን ናይ ብሓቂ ዘሕዝነካ። 25,000 ኣብ ውሽጢ ክልተ ሰለስተ ዓመት ክትከፍልን 65,000 ኣብ ውሽጢ 30 ዓመት ክትከፍልን በበይኑ እዩ። ብጣዕሚ ከቢድ መስዋእቲ ኢና ከፊልና። ከምዚ ክጠቕሶ ዝጸናሕኩ ምእንቲ ናጽነት ህዝቢ ኤርትራ ዝኸፈልናዮ መስዋእቲ ከም ቅቡል ወሲድና ንኸይድ ስለ ዝነበርና፣ ዋላ እኳ ንፈትዎም ብጾትና ምሳና ክስሕቁ፣ ምሳና ክጻወቱ፣ ምሳና ክጨርቁ ዝጸንሑ ካብ ጎንና እንተተፈልዩ፣ ንሕና እውን ጽባሕ ክነርክቦም ከም ምዃንና ኣሚንና ንኸይድ ስለ ዝነበርና፣ ብውሽጢ ከብድና ሓሪርና ከለና ከም ሕጉሳት ኮይንና ኢና ንኸይድ ነርና። እዚ ብወያነ ዝሰዓበ ኲናት ግን መዳርግቲ ዘይብሉ ክሳራ እዩ። ምኽንያቱ ወያነ ካብ መጀመሪኡ ህዝባዊ ግንባር ዝመሃሮ፣ ህዝባዊ ግንባር ዘሰልጠኖ፣ ኣብ መወዳእታ እውን ህዝባዊ ግንባር ወጢጡ ኣብ ስርዓት ኮፍ ዘበሎ ስርዓት እዩ። ወያነ ከም ህዝቢ ክንሪኦ ወይ ከም ውድብ ክንሪኦ እንድሕር ደኣ ኮይና፣ ብዘይ ህላወ ህዝባዊ ግንባር ክነብር ዘይክእል ዝነበረ ውድብ እዩ ነይሩ። ተገልቢጡ ወያነ ኣብ ልዕሌና ኲናት ኣዊጁ፣ ነዞም ዝኸፈልናዮም 25፣ 26,000 መንእሰያትና ክቐዝፈልና ከሎ ግን፣ እቲ ዝኸበደ፣ እቲ ዝመረረ መስዋእቲ ገይረ እየ ኣነ ዝወስዶ። ምኽንያቱ ናጽነት መጺኡ፣ ህዝብና ተሓጒሱ፣ እፎይ ኢልና ክንነብር፣ ሃገርና ክንሃንጽ፣ ሃገርና ክነማዕብል እንዳተበገስና ከለና፣ ዘይሓሰብናዮ ወራር መጺኡ ነዞም መንእሰያት እዚኣቶም ክልክመና ከሎ፣ ብጣዕሚ፣ ብጣዕሚ ዘሕዝን ኩነታት እዩ። ብርግጽ መስዋእቲ ናይዞም ቆልዑ እዚኣቶም ንልኣላውነት ናይቲ ሃገር ኣኽቢርዋ እዩ። ንዶባት ናይቲ ሃገር ኣኽቢርዎ እዩ። ብመስዋእቶም ልኣላውነት ናይ ሃገርና ተኸቢሩን ተሓልዩን እዩ። ግን ክኸውን ዘይነበሮ ወይ ክንከፍሎ ዘይነበረና ክሳራ እዩ። ዝኾነ ግን የቐንየለይ፣ ዓወት ንሓፋሽ። ውዕሎ መማህርተይ፣ መተዓብይተይ፣ መጋድልተይ ፍጹም ዘይርስዖ፣ ንዘለኣለም ኣብ ዝኾነ ይኹን ኣጋጣሚ ክለዓል ዝደልዮ ሓደ ብጻይ ኣሎ። እሱ ኸኣ ኩልኹም እዞም ኣብዚ ቤት ትምህርቲ ሰውራ ዝዓበዩ ዝፈልጥዎ ብርሃነ ገዛኢ ገብረሂወት ዝበሃል። ብርሃነ ገዛኢ ገብረሂወት ኣብ ቤት ትምህርቲ ሰውራ ብሓንሳእ ኢና ኔርና። ክንከትት ከለና ናብ ሰራዊት ከኣ ኣነ ንሱን ብሓንሳእ ኢና ከቲትና። ወዲ ገዛኢ ብጣዕሚ ወኒ ዘለዎ ተጋዳላይ፣ ኣብ ኣተዓጥቕኡ፣ ኣብ ኣከዳድንኡ፣ ኮታ እዞም ዓርጣማት ተጋደልቲ ዝበሃሉ ከምኦም ዓይነት እዩ ነይሩ። ዝዝከረኒ ንሕና ካብ ድሕሪ መስመር መጺእና ስለ ዝኸተትና ጽቡቕ ዕጥቂ እዩ ነይሩና። እዚ ኩንሸርያ ዝበሃል ቆርበት ናይ ኣስመራ ከምኡ እዩ። ኣብ 52 ምስ ኣተወ እዚ ዕጥቂ ኣይበኩምን እየ ኢልዎም ምስ ተመደበ። ዝዝከረኒ በይቶ ነይሩ ሽዑ መራሒ ቦጠለኑ፣ ከይተሕድግዎ እዚ ዕጥቁ ከይተሕድግዎ ተባሂሉ ክሳብ መወዳእታ ዕጥቁ ክሳብ ዝስዋእ ክሳብ ግዜ መስዋእቱ እቲ ዕጥቂ ኣብ ነብሱ እዩ ነይሩ። ብርሃነ ገዛኢ ዝገርመኩም ክድቅስ ከሎ ዝኾነ ይኹን ተጋዳላይ ዕጥቁ ውሪዱ ይትረኣሶ እዩ። ወዲ ገዛኢ ተተርኢስዎ ይፈልጥ ንዕጥቁ። ዕጥቁ ፈቲሑ ኣብ ጎኑ ምስ እዩ ዘደቅሶ፣ ኮቦርታ ከዲኑ ከይቁርብዕ ኢሉ። ክሳብ ክንድዚ ዓይነት ተጋዳላይ ነይሩ እሞ፣ ሓንቲ ሓጻር፣ ኣብ መጽሓፍ እውን ተደሪሱ ኣሎ። ሓንቲ ሓጻር ናቱ ጅግንነት ናይ መወዳእታን መስዋእቱን ክገልጸልኩም እየ ማለት እዩ። ኣብ 52 ምስ ኣተና ኣብ ሩባ ዓንሰባ እንዲና ተሓዊስና ማለት እዩ። ኣብቲ እዋንቲ ብሓንሳእ ኢና ተወጊእና ወሪድና ንሕክምና። ከመይ ገይሩ ከም ተወግአ ክገልጸልኩም ደልየ። ኣብ ጌዛኒ ዝበሃል ቦታ እናተዋግኡ ከለዉ፣ ቀልጢፉ እዩ ተዋሃሂዱ ምስቲ ኲናትን ምስቲ ሰብን። ሕጂ ሓደ ኣምሓራይ ብጸጋማይ ክንፊ ይሃርሞም ከም ዘሎ ምስ ፈለጠ፣ ተጠውዩ ከይዱ ነቲ ኣምሓራይ ቀቲሉ ንቕድሚት ገጹ ከይድ ከሎ፣ ካልእ ኣምሓራይ ጸኒሑ ጥይት ክልቲኦም ስለ ዝወድኡ፣ ንወዲ ገዛኢ ብክሳዱ ሓኒቑ ሒዝዎ እቲ ኣምሓራይ። ብክሳዱ ሓኒቑ ምስ ሓዞ፣ ድልዱል እዩ ወዲ ገዛኢ። ብጣዕሚ ኩሉ ግዜ ምንቅስቃስ ናይ ስፖርት ዝገብር ገለ፣ ድሓር ድማ ከምዚ ኣብ ግዜ ንእስነትካ ምሻሎ ምስ ነብስኻ እንዳተዛረብካ ትኸይድ፣ ከምኡ ዓይነት እዩ ነይሩ። እዚ ኣምሓራይ ምስ ሓነቖ ንሱ ኸኣ እንታይ ገይሩ መስለኩም? ነታ ክሳዱ ጠውዩ፣ እዛ ኣፍንጭኡ ሰርኑን ገለመለን ክርትም ኣቢሉ ነኺስዎ ማለት እዩ። ዓዕ ኢሉ ሕጂ እቲ ኣምሓራይ ማለት እዩ። በዚ ኸኣ ተሓኒቑ ኣሎስ። ኣብ ከምዚ ከለዉ ወዲ ጋንትኡ ኣሽክል ዝበሃል ወዲ ጋንትኡ ነይሩ፣ M14 ዝሕዝ ወዲ መጺኡ ነቲ ኣምሓራይ ዘቢጥዎ። እቲ ኣምሓራይ ምስ ወደቐ ንወዲ ገዛኢ ፈንይዎ ማለት እዩ። ሕጂ ኦሬዲ ናብ ዝገጾም ክምለሱ ከለዉ ነቲ ኣምሓራይ ክረድእ ዝመጸ ካልእ ኣምሓራይ ከኣ ቡምባ ደርብዩ እግሩ ተሃሪሙ ወዲ ገዛኢ ሕክምና ወሪዱ ተተሓሒዝና ዓራርብ ከድና ማለት እዩ። ኣብ መኪና ተራኺብና ዓራርብ ኣቲና። ኣብዚ ግዜ እዚ ካብቶም ዝተሃረምና ሰለስቴና ተምሃሮ ቤት ትምህርቲ ሰውራ፣ ኣነ፣ ብርሃነ ገዛኢ፣ ርግኣት ኣስመላሽ፣ ሰለስቴና ንዓራርብ ወሪድና ማለት እዩ። ድሕሪኡ ኣነ ናቱ ክብድ ኢላ ነይራ፣ ገዲፈዮ። ኣብ 3 ወርሒ ኣነ ተመሊሰ፣ እሱ ብድሕረይ መጺኡ ማለት እዩ። ሓውዩ ሴም ቲንግ ከምኡ ከለና ኣነ ምልክት ተማሂረ ወሪደ ካብ ድፋዕ ማለት እዩ። ካብ ድፋዕ ወሪደ ኣብ ክፍለ ሰራዊት 52 ናብ መደበር ደይበ ክንሓልፍ ከለና ድሕሪኡ ንድሕሪ መስመር ተጠዊና ማለት፣ ድሕሪ መስመር ክንጥወ ከለና ኣብዚ ከባቢ ናይ ቆሓይን ገለመለ መጥቃዕቲ ተገይሩ ወዲእና ምስ መጻና፣ ኣነ ካብቲ መደበርና ባትሪ ምጽእ ተባሂለ ባትሪ ናይ ክስታይ ከምጽእ ኢለ ወሪደ። ምስ ወረድኩ ኩነታት ተቐያይሩ ኣሃዱታት ብገሳ ስለ ዝነበረት መልእኽቲ ገይሮምለይ ንዓይ ምስተን ናይ እንዳ 52 24 ምስአን ቀጽል መገድኻ ኣብ መገዲ ክንራኸብ ኢና ኢሎምኒ። ናደው መጥቃዕቲ ስለ ዝተሓስበ ኣብቲ እዋንቲ ካብ ከባቢ ባድመ ዘሎ ሩባ ጋሽ ባርካ ካብኡ 11 መዓልቲ ተጓዒዝና ብዘይ ዕረፍቲ ማለት እዩ። ከመይ ትካይዳ ንግሆ ምሸት ሰዓት 2 ናይ ድሕሪ ቀትሪ ንጓዓዝ ንጅምር ክንከይድ ሰዓት 1 ሰዓት 2 ምስ ኣተና ንዕርፍ። እንደገና ዘሰይም በቃ ናበይ ምዃንና ዝፈልጥ ሰብ የለን። ብዘይካ ኦፕሬተራት ካልእ ዝፈልጥ የለን። በዚ ካብ ከባቢ መረብ ብበዓል ደርሰነይ ጌርና በቲ ጽርግያ ናይ ሽንድዋ ዝበሃል ብኡ ቆሪጽና መዓልዲ ዝበሃል ሩባ ድሓር ንላዕሊ ንሸይምራራ ደይብና ብኢራዋራ ጌርና ድሕሪኡ እንደገና ናበይ ኣንቆልቂልና ንዒራዒሮ ኣንቆልቂልና። ሕጂ እዚ እቲ ኣንፈት ናይ ጸላኢ ንምጥፋእ ተባሂሉ እዩ። ዒራዒሮ ምስ ወረድና ንባጽዕ እንዳተባሃልና ተጠዊና ብኣምባ ጌርና ብሮራ መንሳዕ ጌርና ኢና ናብቲ ኣብ መንጎ ከረንን ኣብ መንጎ ፍዓበትን ዘሎ ናይ ናደው እዚ ክንከትር ተባሂሉ እዩ 52 ናብኡ መጺና ማለት እዩ። ሕጂ 45 ንኸረን ገጾም እዮም ድፋዕ ሒዞም ነይሮም እዞም 24። ንሕና ኸዓ 52 ከዓ እዚ 45 ከዓ ንኸረን ገጾም። ሕጂ ወዲ ገዛኢ ኣብኡ እዩ እቲ ናይ መወዳእታ ክሳይ እንዳተጓዓዝና ብሓንሳእ ኣነ ሕጂ ኣሃዱ ስለ ዘይብለይ ምስታ ጋንትኦም ምስኦም እየ ዝኸይድ ነይረ። መተዓብይቲ ኢና፣ ዕሩኽ ኢና፣ ንፋለጥ ኢና፣ ብሓንሳእ ንጓዓዝ። ዓሰርተ ክንደይ መዓልቲ ተጓዒዝና ክሳብ ንፈላለ ማለት እዩ። እንታይ ይብለኒ ወዲ ዓብደላ፣ ሎሚ እዛ ውግእ እሪኣ ኣለኹ፣ ናይ መጨረሻ ኮለል በዚሑ ኣሎ፣ ተሪር ውግእ እዩ ዝመስል፣ ናይ መወዳእታ እያ ኢሉኒ። እታ ኾንካ እታ ወዲ ገዛ ከምኡ ዝበል ክንደይ ኲናት ኣሕሊፍካስ ገለ ብሎ። ኖ ኖ፣ እዚኣ ናይ መወዳእታ እያ፣ ምናልባት ተደይኣትየ ኢሉኒ። ኣደይ ተኣምራት ተኽለ ትበሃል ኢሉኒ። ኣቦይ ከዓ ገዛኢ ገብረሂወት፣ ዓድና ሕምብርቲ እዩ። ኣደይ ድማ ኣብቲ ጥቓ እንዳ ሚዛን መገዲ ባጽዕ ሽዑ ባር ነይርዋ መስለኒ ድዩ በቲ እዋንቲ። ኣብኡ እንድሕር ባር ፈሮብያ። ኣብኡ እንተኸይድካ ኣደይ ኣብኡ ክትረኽባ ኢኻ፣ ንስኻ ኢኻ መስዋእቲ ናተይ ነደይ ትነግረለይ እንድሕር ዘይኣተኹ ኢሉኒ። እቲ ውግእ ተጀሚሩ፣ ንሕና ኣብ ኣምባ ተሪፍና፣ ንሶም ኣብቲ ድፋዓት ኣትዮም። ኣብ መወዳእታ መራሕ መስርዖም በረቐ እዩ ዝበሃል ነይሩ። ሕጂ እንታይ ኮይኑ፣ እቲ ናትና ኣሃዱ ብኸረን ብፍዓበት ዝመፀ ሰራዊት ን52 ነቲ 45 ስለ ክውሕጦም ስለ ዝደለየ ብዝሒ ስለ ዝነበሮ፣ ካብተን ንኸረን ገፀን ዝጥምታ ነበረ ኣሃዱታት ሓይሎም ረዳት ትመፅእ። ሕጂ ረዳት ናብኡ ገፃ እንዳመፀት ከላ እንዳተዋግአት፣ ወዲ ገዛኢ እቲ መራሒ መስርዖም ስለ ዝተወግአ ይህረም ከኣ እሱ ማለት ንሱ መራሒ መስርዕ ገይሮም ኣእትዮሞ ይህረም። ምስ ተሃረመ እዚ ጸጋማይ ክንፊ ናይ ኣካላቱ እዚ ኣብዚ እዩ ተሃሪሙ። ሕጂ እቶም ኣብኡ ዝነበሩ ሰባት ብቐረባ ኣነ ዝፈልጦም ማለት እዩ፣ በዓል ሳፋ ዝበሃሉ ሓካይም ከዕልሉኒ ከለዉ እንታይ ኢልዎም፣ ብዙሕ ቀሪብና ኢና፣ ሕጂ ሲ እዚ ቦታ ከዓ ሓራይ ነፍዓበት ክትከይድ ኢኻ ኢሎሞ። እንታይ ኢልዎም? ኖ፣ ኣነ ኩሉ ነገር፣ ኣነ እኮ ተማሃራይ ቤት ትምህርቲ ሰውራ፣ ኩሉ ነገር ዝፈልጥ እየ። ኣብ እንታይ ተሃሪመ ከም ዘለኹስ ይፈልጥ እየ። ጸጋማይ ኣፍ ልበይ ተሃሪመ ስለ ዘለኹስ ኣነ ክድሕን ስለ ዘይክእል ብዙሕ ኣይትጽዓሩ። ንዓይ ግን እታ ዕጥቀይ ሓደራ ኢልዎም። እታ ዕጥቂ ናይ ወዲ ገዛኢ ካብ ክፍሊ፣ ካብ ድሕሪ መስመር ሒዝዋ ዝመፀ 84፣ 85 እያ ተሰፍያ እታ ዕጥቂ። ሒዝዋ ክሳብ 88 መጥቃዕቲ ናደው ክሳብ ዝስዋእ ምስኡ ነይራ። ካልእ ዘይበሎምሲ እታ ዕጥቀይ ሓደራኹም ኢልዎም፣ ነታ ዕጥቂ ሓደራኹም ኢልዎም በዛ ሰዓት እዚኣ ብኸምኡ ተሰዊኡ ማለት እዩ። ኣነ ድሕሪ ኲናት፣ ድሕሪ ናጽነት ኣትየ ማለት እዩ። እሱ ይኣተወን ኣጋጣሚ ኮይኑ ኣዲኡ ገሊኦም ነጊሮማ ናይ እንዳ መጓዓዝያ ነይሮም ኣብቲ ከባቢ ዝቕመጡ። መቸም ፍሒራ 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 ንዓይ ረኺባትኒ ማለት እዩ። ባዕላ መጺኣ ረኺባትኒ። ንዓይ ከኣ ሓቲታትኒ ማለት እዩ። ዝብላ ጠፊኡኒ። ነብሰይ ግን ድሕሪ ትፈልጥ ኮይናስ ኣብኡ ከሎ ነጊርዋ ኣሎ። ኩሉ ነገረይ በቃ በድበድ እየ ዝብል ዋላ ክዛረብ ከለኹ። ኣኸረቱ ዝገብሮ ምስ ጠፍኣኒ ነቲ ፐርሰናል ናትና ኣንታ ኣነ ከም ጸገም ረኺበ ኢለ ኖ ከይትነግር ክሳብ ብወግዒ ዝንገር ከይትነግር። ሕሉፍ ሓሊፋስ ሕጽይቲ እዚኣ ኢላ ሓንቲ ጓል ኣምጺኣትለይ። እዚኣስ ሕጽይቲ እያ ባዕለይ ዘሕጸኹዋ ብቃል ኪዳን ዝተኣታተና ምስዛ ጓል እዚኣ። ስለዚ እዚኣ ጓል እዚኣ ካብ ዕድላ ትስበርሲ ድሕሪ ተሰዊኡ ኮይኑ ወደይ ተሰዊኡ በለኒ እሞ ካልኣ ትግበር ኢላትኒ። ከመይ ገይረ ክሰግራ ነዚኣ? ክሰግራ ኣይክእልን እየ። ስለዚ ከይነገርኳ ኣነ ንዓሰብ ከይደ ማለት እዩ። ካብ ዓሰብ እንዳተመለስኩ ከለኹ ግን ኣጋጣሚ ስድራ ቤታት መስዋእቲ ተነጊረን፣ ኣዲኡ ኸኣ ታምራት ተኽለ ትበሃል፣ ተነጊራ መስዋእቲ ናይ ወዳ ማለት እዩ። ድሕሪኡ ኣነ መጽየ፣ ከይደ ኣብቲ ገዛ በጺሐ ዳርጋ ፋሚሊ ኔርና ማለት እዩ። ክሳብ እሳ ሕጂ ብሞት ሓሊፋ እያ። ክሳብ መወዳእታ ንባጻጻሕ ኔርና፣ ከም ውሉዳ ትርእየኒ፣ ከም ኣደ ይሪኣ ነይረ። ኣብ መወዳእታ ብኸምዚ ኣገባብ ካብዛ ዓለም ተፈልያ ኣዲኡ። ኣሕዋቱ ግን ኣለዎ፣ ሃገራዊ ኣገልግሎት ኣለዎ፣ ካልእ ኣለዎ። ብርሃነ ገዛእ ግን ከምዚ ኮይኑ ታሪኹ ማለት እዩ፣ ብጅግንነት ዝሓለፈ ተማሃራይ ቤት ትምህርቲ ሰውራ እዩ። ኣብታ ረባዕ ዝጸሓፋ መጽሓፍ ኣብኣ ንዓይ ሓንቲ ክስታይ ሂቡኒ፣ ኣነ ዘዘንተኹሉ ጽሒፍዋ ኣሎ ማለት እዩ ብዛዕባኡ። የቐንየለይ። ከመይ ኣለኹም? እንቋዕ ብሰላም ተራኸብና። ብሓቂ ክቡር መዓልቲ፣ ክቡር ዕለት ንምርኣይ ከማን ኣብቂዕና። እንቋዕ ተረኣኣና። ኩሉ ሻዕ ሰማእታትና ክዝከሩ፣ ንሕና እውን ብዕድመን ብጥዕናን ክንህሉ እግዚኣብሔር ኣምላኽ ዝተመስገነ ይኹን። ቀዳሞትኩም ዳሕሮትኩም ጀጋኑ፣ ኩሉ ሻዕ ምስ ተሓበንናን ምስ ተሓጎስናን፣ እዞም ክቡራት ስድራ ከኣ ኩሉ ሻዕ ኣብ ኩሉ መሰኽበራ ዕድመን ጥዕናን ንኩልኹም ይሃብኩም። ናይ ዘረባ ክእለት እውን የብለይን፣ ግን ንመጻኢ እውን እቲ ብሩህ ኤርትራ ክንሪኦ ሓቢርና ብሰላም፣ ብፍቕሪ፣ ብዕድመ፣ ብጥዕና የራኽበና። እንኳን ቀዳሞት ዝነበርኩም ስውኣትና፣ ዝነበሩ ስውኣትና፣ ዳሕሮት ደቂ ስውኣት ተሰውኡላ ሃገር እያ እሞ፣ በቃ እግዚኣብሄር ኩሉ ግዜ ዕድመን ጥዕናን ሂቡ ንኹልና፣ ንኹልኹም ብህይወት ዘለኹም፣ እቶም ዝሓለፉ ሰማእታትና ኩሉ ሻዕ ሰማእታት እዮም። መዓልታዊ ክንትስእ ክንድቅስ ብኦኦም ኢና። ሕጂ እውን ከምኡ ገና ኣደልዲልና ክንዝክሮም፣ ኣደልዲልና ክንዋሳእ፣ እቲ ኩሉ ንፈልጦ እውን ብዙሕ ኣሎ፣ ግን ዘረባ ስለ ዘይምኽኣል እዩ፣ ክእለት ስለ ዘይብለይ። ክብሪ ይሃብኩም እዞም ኣሕዋተይ፣ ብክብሪን ብፍቕርን ኩሉ ግዜ ኣብ ከምዚ ንራኸብ። ዓወት ንሓፋሽ። ኣነ ተጋዳሊት ኣይነበርኩን፣ ኦፍ ኮርስ። ግን ሓደ ግዜ ሲ ኣብ ኦኬ። ኣብ ሱዳን ሲ ቤት ምሰውራ መሃር ነይረ። ሕጂ ዝከረኒ ሕጉሽ ከማን ምሳና ከይዳ ነይራ። እንዳ 52 ኣብ ግርማይ ካብ መፅኦም ከርእዩ ኣብኡ ከይድና፣ ኣብኡ ከለና ነፋሪት ክድብድብ ጀሚራ። ሕጂ ቀትሪ ኮይኑ ሓደ ሰብኣይ ኢልና በዚ ሩባ ተሓብኡ፣ በዚኣ ተሓቢእኹም ኣብኣ ወዓሉ፣ ፅባሕ ሱዳን ክትከዱ ኢኹም ኢልና። ነፈርቲ መፅአን፣ ኣርባዕተ ነፈርቲ መፅአን ዝከረኒ። እተን ክልተ ጥራሕ ሓንቲ ድብድባ ነይረን፣ እታ ሓንቲ ከምዚ ትም ኢላ ጥራሕ ትሓልፍ ነይራ ማለት እዩ። ሕጂ ተሓቢና ከለና ጤል መፅያትና፣ ፃዕዳ ጤል መፅያ፣ በዚኣ መፅያ በልና ምስ ኣትወት ኣብቲ ነበርናዮ ዳርጋ ትሽዓተ ቆልዑ ተሰዊኦምና ማለት እዩ። እዚኣ ሕጂ ዘይትርስዓኒ ኩሉ ግዜ ካብ ሱዳን ተፀዊዖም ስድርኦም መፂኦም ቀብሪ ኮይኑ ገለ ኮይኑ ፈፂማ እዚኣ ካብ ሓንጎለይ ዘይርስዓ ኣብ ልዕሊኣ ከዓ ሓንቲ ኣነ ሕጂ ኣደ እየ፣ ሰለስተ ቆልዑ ኣለውኒ። ኣብ ሓትነይ ሓሙሽቲኦም ደቃ ሜዳ ከይዶም፣ እቶም ኣርባዕተ ተሰዊኦም፣ ክልተ ኣብ ግንዳዕ፣ እቶም ክልተ ከዓ ኣብ ደቀምሓረ። ሕጂ እቲ ሓደ ኣትዩ ተስፋይ ወደይ ኣትዩ ፅቡቕ ኢላ ተሓጒሳ ከላ ናይ ሓሙሻይ መስርዕ ነይሮም ቁሩብ በቲ ከባቢ መትሓት ዘዕገርግሩ ኣብ መኪና እንዳኸደ ከሎ ንዑ ከዓ ነታ መኪና ሃሪሞም ምስ ብፆቱ ተሰዊኡ ከዓ እሱ ኣብ 93 94 ከባቢ። ሕጂ ኣደ ኮንካ ሓሙሽተ ደቅኻ ከፊልካ ክትከይድ ገለ ኣብ ኣደ ኤርትራዊ ጥራሕ እዩ ዝረአ። ኣብ ካልእ ኣይሰማዕኩን ኣይረኣኹን ከዓ ማለት እዩ። ሓወይ እውን ተሰዊኡ ግን ንእሽተይ ስለ ዝነበርኩ ኣይፈልጦን እየ ብዛዕባኡ ብዙሕ ክዛረብ ኣይክእልን እየ። እንተኾነ ግን ዛራ ቴንክ ዩ የቐንየለይ። እቲ ዕላል እንዳፈልፈለ እዩ ዝመፅእ። ወዲ ሻምበል እውን ክዛረብ ግባኣካ እዩ። ብዝኾነ ግን እንታይ ክብል ደለ፣ ሓፈሻዊ እቲ ናይ መስዋእቲ ታሪኽና፣ ናይ ገድሊ ተመክሮና፣ ንሕና ሲ ሰሓል ክንወርድ ከለና ምዝላቕ ኮይኑ 78 ንእሳ ዘገዳም ካብ ቦትኦም ኣባሪርና ኢና እቲ መሮር በረኻ ሰፊርናዮ። ኣብዚ እቲ ሶም ዝምገብዎ ዝነበሩ ሳዕሪ፣ እቲ ሶም ዘቕመጥሉ ዝነበሩ በዓቲ ኣእማን ንሕና ኢና ተጠቒምናሉ። እዚ እቲ ታሪኽ ናይቲ ገድሊ ኤርትራ ድሕሪ ምዝላቕ ማለት እየ። ሓሊፉ እዩ ናይ በዓል ገንፈሎም ዝነበረ ኩነታት፣ ናይ በዓል በጉ ዝነበረ ኩነታት፣ ናይ በዓል ዓጎመሳ ዝነበረ ኩነታት። ጥይት ሲ ናይ ብሓቂ ጥይት ሲ ውሕስነት ናይ ወታደር እያ። ኣብ እዋን ምዝላቕ ግን ጥይት ዳርጋ እንዳ ደርበናዮ ዝኸድናሉ እዋን ነይሩ። ምኽንያቱ ህይወት ናይ ተጋዳላይ ኣገዳሲ ስለ ዝነበረ። ከምኡ ኢሉ ሓሊፉ ከዓ ሻድሻይ ወራር ዝነበርናሉ ኩነታት፣ ዕለት 12 ወርሒ 2 82 ፀረ መጥቃዕቲ ክንገብር ኢልና ንዳለወሉ ዝነበርና እዋን ተጋዳላይ ብምሉኡ ኣብ ምቅርራብ እዩ። ምኽንያቱ ኣብ መንጎ 79 ናይ ሓምሻይ ወራር ዝነበረ ኩነታት ክሳብ 82 ዝነበረ ናይ ሳሕል ኩነታት ተራሪናዮ ናይ 2 ዓመት ፍልልይ ነይሩ። ኣብዚ እዋን እዚ ተጋዳላይ ንወራራት ዝሃርፈሉ፣ ዕርቃን ዝጥቅዓሉ እዋን፣ ጥሜት፣ ክልተ ሻዕ ሃሰስ ሳልሳይ ክሱእ ዝበሃለሉ ዝነበረ እዋን። ኣብዚ እዋን እዚ ከዓ መብዛሕተን እተን ናይ ካምቦድያን ናይ ቬትናምን ደቂ ኣንስትዮና ዝሳተፋሉ እዋን ስለ ዝነበረ ኣዝዩ ጽንኩር ኩነታት ነይሩ። በቲ ሓደ ወገን ሱዳን ዓጽይዎ ስለ ዝነበረ እቲ ኩነታት ከዓ እዚ ናይ ቦርደር ኩነታት እቲ ናይ መነባብሮና ይኹን ናይ ኩሉ እቲ ሎጂስቲክስ ዝበሃል ናይ ተጋዳላይ ሕማቕ ኩነታት ዝነበረሉ እዋን እዩ። በዓል ወዲ ቢተው፣ በዓል ወዲ ሻምበል ኣብቲ ከባቢ ሓንሳብ ስለ ዝነበርና ናይ ታባ፣ ጉባ፣ ማይ ካላሽን፣ ዓዲ ቁንፂ፣ ካሪብያን፣ ባዶ እኩብ፣ ዒላ ጻዕዳ፣ ደብረ እመን ዘይዝክርዎ ኩነታት ኣይመስለንን። ግን ኣብ መወዳእታ እንታይ ክዝክር ደልየ፣ እዚ ኩሉ ዕርቃን፣ እዚ ኩሉ ጥሜት፣ ዳርጋ ተጋዳላይ ሲ ብቆርበቱ ዝተጋደለሉ እዋን እዩ ነይሩ ተተባሂሉ ዝጋነን ኣይኮነን። ምኽንያቱ እቲ ዕርቃን ሲ ኣዝዩ ተቓላዒ ነይሩ። ኣብ ሻድሻይ ወራር ከበይቲ ሰውራ ዝመፁና ኣባላት ነይሮም። ኣነ ሕጂ ምናልባት በዓል ምሻ፣ በዓል ስዒድ ክዛረቡ ከለዉ፣ ኣነ በዓል ምሻ፣ በዓል ስዒድ ሲ ንኣሽቱ ከለዉ እየ ቤት ሰውራ ዝፈልጦም። በዓል ሙሴ ብርሃነ ምስ ሓፍቱ ሊድያ ብርሃነስ ቤት ሰውራ ሓዋ ክትበፅሕና ንኽትሉ እዋን ንረኽቦም ዝነበርና እዮም ነይሮም። ምናልባት ናይ ዕድመ ፍልልይ ክህልወና ይኽእል ይኸውን፣ ግን መሰረቱ ሰውራስ ንዓና እሪጉስ ንዕኦም ኣርኪቡስ ንድሕሪኦም ዝነበረ ኩነታት ኣርኪቡ። እዚ ገድሊ ህዝቢ ኤርትራ ዝተወራረሰ ጠባይ፣ ዝተወራረሰ ባህሪ ከም ዘለዎ ትርዳእ ኢኻ። ሻድሻይ ወራር ካብቶም ምስ በዓል ምሻ፣ ምስ በዓል ስዒድ ዝነበሩ ኣባላት ናይ ቤት ትምህርቲ ሰውራ፣ መምህራን፣ ተምሃሮ ይውንደቡና እሞ፣ ዓሊ ማንጁስ ዝበሃል ዝክሮ ኣነ ሕጂ። ኣብቲ እዋን ቅድሚ ሻድሻይ ወራር ምጅማሩ፣ ዕርቃንን ናይ ኮንጎ ጸገማትን ስለ ዝነበረና፣ ሽዳ ወርቂ እያ። ሽዳ ካፒታል እያ። ብዝኾነ ይኹን መለክዒታት። ምኽንያቱ፣ ወላ ሓንቲ መጋደሊ፣ መንቀሳቐሲ፣ መንቀሳቐሲ ኣጋር ስለ ዘይነበረና፣ ኣጋር ክንቀሳቐስ ከኣ ሽዳ ስለ ዘድልዮ፣ ሰለስተ ሽዳ መጸናና ዝክረኒ ቅድሚ ሻድሻይ ወራር። ዳርጋ ብዕጫ ኢና ተዓዲልናዮ። ሕጂ ሓደ ካብቶም ነታ ሽዳ ዝወሰደ ዓሊ ማንጁስ እዩ ነይሩ። ካብ ቤት ሰውራ ዝመጻና እዩ ነይሩ። ኣጋጣሚ ነታ ሽዳ ምስ ወሰደ፣ ኩነታት ናይ ሻድሻይ ወራር ኣዝዩ ዝቀራረበሉ ዝነበረ እዋን እዩ። ዕለት 12 ወርሒ 2 82 ንሕና ጸረ መጥቃዕቲ ንምውሳድ ንሸባሸብ። ንሕና ዝነበርናሉ ከባቢ ኣብ ከባቢ በዓል ማይ ካላሽንን ጉዋን እዩ ነይሩ። ቀይሕ መሬት ዝበሃል ከባቢታት ስለ ዝነበረ፣ ንቀይሕ መሬት ንኣጥቅዕ ነይሩ። በዓል ወዲ ቢተው፣ በዓል ወዲ ሻምበል ዝነበሩሉ ከባቢታት ናይ በዓል ሃጸይነትን እንደ ማሕበርነትን እውን ከቢድ ብረት ሽፋን ክገብሩ ናይቲ መደብ። ኣብቲ እዋን እቲ ዝከረኒ፣ እታ ሽዳ ሰለስተ ኣብ ጋንታ መጼናና፣ ሓንቲ ካብተን ሽዳ ንዓሊ ማንጁስ ትበጽሖ። ዓሊ ማንጁስ ካብ ቤት ትምህርቲ ሰውራ ስለ ዝመጸ፣ ልዑል ናይ ምውጋእ መንፈስ ስለ ዝነበሮ፣ ምስ ስምዒቱን ምስቲ ዝነበሮ ረስንን ማእለያ ዘይብሉ ጠያይቲ ይትኩስ ነይሩ፣ እቲ መጀመርያ ዝኣስረሉ እዋን። ኣቲና ቀይሕ መሬት ምስ ተጸጋዕና፣ ኣጋጣሚ ጸላኢ ካብቲ ናይ ቅድም ዝነበሮ ስትራቴጂካዊ ኣተሓሕዛ ሰለስተ ዓይነት ድፋዕ እዩ ቀሪቡ ጸኒሑ። ሕጂ ቀዳማይ ድፋዕ ምስ ኣፍረስናዮ፣ ናብ ካልኣይ ድፋዕ ገጽና ክንከይድ ከለና፣ ዓሊ ማንጁስ ስዋእ። ሕጂ ቅድሚ ምስውኡ፣ ግደ ኢሮብ ዝበሃል ነይሩ መድፋዓጂ ብሬን፣ እንታይ ይብሎ? ኣንታ ቆልዓ፣ ትዕገርግር ኣለኻ፣ ትረስን ኣለኻ፣ ትውዒ ኣለኻ። መጀመርያ ኲናትካ ድዩ? እወ፣ ኣነ ቤት ትምህርቲ ሰውራ እየ ነይረ። እሞ ለካ ከምኡ ስለ ዝኾነ ምቅልቃል ተብዝሕ ኣለኻ። ኲናት ስልቲ የድልዮ፣ ኲናት ክእለት የድልዮ፣ ኲናት ምትዕጽጻፍ የድልዮ፣ ኲናት ዝኾነ ሰብ ክስዋእ ኣይደልን ኢሉ ንዓሊ ማንጁስ ከም ዝዕገስ ገብሮ። ዓሊ ማንጁስ ግን ካብ ቤት ትምህርቲ ሰውራ ስለ ዝመጸ ልዑል ስምዒት ነይርዎ፣ ልዑል ናይ ምውጋእ መንፈስ ነይርዎ። ኣብ ከምዚ ዓይነት እዋን ብዙሕ ምቅልቃል ዝገብር ስለ ዝነበረ ኣብ ግንባር ተሃሪሙ ስዋእ። ግደ ኢሮብ ዕርቃን ኣለና፣ ናይ ሽዳ ጸገም ኣለና ጠሚትዎ። ዓሊ ኣይትቀልቀል፣ ኣይትቀልቀል፣ ኣይትቀልቀል ኢለካ። ሕጂ ድሓሽ ዝኾነስ ኮይኑ እዩ። ሃባ በል ጫማኻ ኣውጺእና ክንጋደለሉ ኢሉ ነተን ሽዳ ካብ ዓሊ ማንጁስ ኣውጺኡ ይገብራ። ምኽንያቱ ኩላህና ዕሩቓት ኢና ሽዳ። ዋላ ሓንቲ ጸገም ማለትሲ ብእግርና ኢና ንጋደል ነይርና ተተባህለ ኣይተጋነነን። ኣውጺኡ ነተን ሽዳ ይገብራ። ግደ ኢሮብ ተኳሳይ እዩ፣ መድፋዓጂ ብሬን እዩ። ዳርጋ ሓደ ሓደ ግዜ ምስ ሰብ ካላሽን እዩ ዝዋጋእ። ብረቱ መዚኑ ብሬን ፒኬ ዝበሃል ነይሩ፣ ኩላና ንፈልጦ ኢና። ፒኬ ሒዙ ምስቶም ሰብ ካላሽን ይዋጋእ። ሕጂ ከም ዝበልኩኹም ቀዳማይ ዓዲ፣ ካልኣይ ዓዲ፣ ሳልሳይ ዓዲ ንሕና ኣይንፈልጦን ኢና። ጸላኢ ኣብ ጥርዚ እዩ ዝጸንሓና ኩሉ ግዜ ከም ንቡር። ውግእ ከኣ ነቲ ጥርዚ ኣጥቂዕና ከኣ ነልቅቖ። ሕጂ ቀዳማይ ዓዲ ምስ ኣልቀቕና በዓል ዓለም ማንጁስ ምስ ተሰውኡ እታ ሽዳ ግደ ኢሮብ ወሲድዋ። ግደ ኢሮብ ንቐጻሊ ምቅላስ፣ ንቐጻሊ ህይወት፣ ንቐጻሊ ናጽነት እዩ ኣሚኑ ነታ ሽዳ ኣውጺእዋ። ካልኣይ ድፋዕ ኣፍሪስና፣ ሳልሳይ ድፋዕ ክንቅጽል ከለና ቀይሕ መሬት፣ ግደ ኢሮብ እውን ካብ ዕድል ናይ ዓለም ማንጁስ ኣየምለጠን። ንሱ እውን ኣብኣ ብግንባሩ ይድፋእ። እዛ መከረኛ ሽዳ ግን ኣላ ዶ? ያ፣ ቀጺላ። ሓኪም ዝነበረ ነታ ሽዳ ካብ ዓሊ፣ ካብ ግደ ኢሮብ ኣውጺኡ ድማ ንቐጻሊ ቃልሲ ነታ ሽዳ ብሓዳሻ ከላ ይገብራ። ግደ ኢሮብ ተሰዊኡ። እቲ ቀይሕ መሬት ዝበሃል ቦታ ነጻ ኣልቂቕናዮ፣ ተቖጻጺርናዮ፣ ብዙሕ መስዋእትነት ከፊልና። ኣብ መወዳእታ እቲ ጋንታ፣ እቲ ሓኪም ጋንታ ከም መራሕ ሓይሊ፣ ከም መራሕ ጋንታ ላዕልን ታሕትን ስለ ዝብሉ ውግኣት ሕክም፣ ኣብ መወዳእታ ቀጭ ሕርሙ ዝበሃል ብረት ነይርወን፣ ቀጭ ሕርሙ ገይረን ርእሱ ከፍትኦ። እታ ሽዳ ኣብ መንጎ ሰዓታት ሰለስቲኦም ስዉኣት ከፊላ። ሚካኤል ኣምሓራይ ንብሎ መራሕ ጋንታና ነይሩ ኣብ መወዳእታ። እዛ ሽዳ እዚኣ መከረኛ ሽዳ ስለ ዝኾነት ዝኾነ ይኹን ሰብ ከየውጽኣ። ብኽብሪ ከምቶም ስዉኣትና ኸኣ ምስቲ መወዳእታ ሓኪም ጋንታ ዝነበረ ተቐቢራ። ስለዚ መወዳእታ እንታይ እዩ ክመጽእ? ንሕናሲ ንናጽነት ዝኸፈልናዮ ዋጋ እቲ ኣብ ዝኾነ ይኹን ኩነታት ከጋጥመና ዝኽእል መሰናኽላት፣ በዓል ምሻ፣ በዓል ስዒድ፣ ኣነሲ ሙሴ ብንኣሽተይ እየ ዝፈልጦ። ቤት ትምህርቲ ሰውራ ክኸይድ ከሎ፣ ዓለም ማንጁስ እውን ሓደ ካብኦም ኣባሎም እዩ ነይሩ። ኤደን በራኺ ትበሃል መምህር ከም ዝነበረቶ I'm sure ይዝክርዋ ይኾኑ። ኤደን በራኺ መምህር እያ። ኣብ እዋን እቲ ሻድሻይ ወራር ምስ በዓል ዓለም ማንጁስ እያ ከቲታ። ምናልባት ኣብ በዓል ዓለም ማንጁስ በዓል ስዒድ፣ በዓል ምሻ ክኾኑ ይኽእሉ እዮም ብዕድመ። እቶም መጀመርያ ዝኸቱ በዓል ያዕቆብ ዝበሃሉ ነይሮም፣ ዝዝክሮም እዮም። ኣነሲ ኣብ ቤት ትምህርቲ ሰውራ ብተደጋጋሚ ግዜ ንበዓል ምሻስ ዋላ ንዖም ብቐጥታ ተለይፈለጥኩም፣ በዓል ሙሴ፣ ሙሴ ብርሃነ ኣዘኪረ እየ፣ ኣጸቢቐ ዝዝክሮም እየ። ሕጂ እንታይ እዩ፣ ሻድሻይ ወራር ክብደት ናይ መስዋእትና መለክዒ የብሉን። ከም ዝበሎ ምሻ፣ ከም ዝገልጾ ዝጸንሑ ብሓፈሻ፣ ሓውኻ ትቐብረሉ፣ ኣዴኻ ትቐብረሉ፣ ኣቦኻ ትቐብረሉ፣ ኣኮኻ ትቐብረሉ ኩነታት እዩ ነይሩ። ስለዚ ምረት ናይ ቃልስና፣ ምረት ናይ ዘሕለፍናዮ ጉዕዞ ተዛኒና ንጥምቶ ጉዳይ ከም ዘይኮነ ይርድኣኒ። ምኽንያቱ ነፍሲ ወከፍ ስድራ ቤት ዝኸፈሎ ዋጋ፣ ነፍሲ ወከፍ ስድራ ቤት ዝኸፈሎ መስገደል፣ ዝኾነ ይኹን ነገር ኣብ ዝኾነ ይኹን እዋን መለክዒ የብሉን ዝብል እምነት ስለ ዘለኒ። ስለዚ ሓንቲ ሽዳ ኣብ ውሽጢ ሓንቲ መዓልቲ፣ ኣብ 24 ሰዓት ዘይኮነ፣ ኣብ 12 ሰዓት፣ ኣብ 12 ሰዓት ዘይኮነ፣ ኣብ 8 ሰዓት ሰለስተ ብሉጻት ስዉኣት ክትከፍል ከላ፣ ዋጋ ናይታ ሽዳስ ብኸመይ ኢና ንግምቶ? ነፍሲ ወከፍ ኣብ ዘለና ብውሕድ። ስለዚ ከቢድ እዩ። ኣነ መግለጺ የብለይን። ስለዚ መዋእል ናይ መስዋእትና ኩላና ክንዝክሮ ይግባኣና። ብሕቲ መኣዲ ረኺብና ኣለና። እንታይ እዩ፣ ኣነሲ ብዛዕባ ሽዳ ኣምጺኡ እዚ ሰለሙን እሞ፣ ሓደ ጸገም፣ ጸገም ኣይኮነን፣ ትዕድለት እውን ኣይኮነን፣ ግን ህያብ ኢና ንብሎ። እዚ ሰሎሞን ዝብሎ ዘሎ ግዜ ሽዳ ጥራይ ኣይኮነን ነይሩ ጸገምና፣ ቁሩብ ምልስ ክብል ስለ ዝደለኹ እየ። ከም ቁሩብ ኣብቲ ቅድሜና እቲ ግዜና ዝነበርኩም ሰባት ተስተውዕሉሉ እዮም። ክዳንሲ ቴንዳ፣ እዚ ቴንዳ እዚ፣ ቴንዳ ከም ክዳን ተሰፍዩ ተዋሂበና። ስዒድ ዝክሮ ኢኻ፣ ቅድሚ ሻድሻይ ወራር 81፣ 80 ዝነበረሉ መወዱ ግዜ ክዳን ተዋሂበና። ኣይትጸግዓኒ ይበሃል ነይሩ ጆን፣ ዝክሮ ተኾንካ ጆን ሓደ ካብቶም ካልኣይ ግዜ ቴንዳ ዘእረገ እዩ። ሕጂ እንታይ እቲ ትጸግዓኒ? ቁሪ ተኾይኑ በረድ ይኸውን። ጸሓይ ተኾይኑ ኸዓ ይረስን። ሕጂ ተለጊብካዮ ጸገም እኮ። እዚ ኣይትጸግዓኒ ኢልና። እቲ መልጎሙ ሓጺን እዩ። ሓጺን፣ ሓጺን ኣብ ቤተ መዘክር ኣሎ፣ ትፈልጡ ሪኢኹሞ ኣለኹም። ጫማ ዳርጋ ኩላህና ኣይነበረናን። ዝብላዕ እሞ እቶም ደሓን ደሓን ዝኾንና ምስ በዓል ጆን፣ ምስ በዓል ስዒድ ቀርዒዶ ንበልዕ ነርና። ብጣዕሚ፣ ብጣዕሚ፣ ኣብቲ ግዜ እቲ ዝነበረ ክዝክሮ ከለኹ ኣነ ነብሰይ ብጣዕሚ እዩ ዝገርመኒ። ቀርዒዶ በሊዕና ነዛ ሃገር ኣምጺእናያ። ወዲ ዓከር ስኢንናስ ቀርዒዶ በሊዕና ነዛ ሃገር ኣምጺእናያ። ቀርዒዶ ከም ዝበላዕና ዘይኮነስ ካልእ ኮይንና እውን ተዛሪቡሉ ኣሎ። ስለዚ እዚ መንእሰይ እዚ ኸኣ ደምን ህይወቱን ግዜኡን ከፊሉ ናጽነት ኣምጺኡ። ካባና ካብኡ ናብኡ ኸኣ ሕልፍ ዝበሉ ሰባት ኣለዉ። ኣብዚ ምሳና ዘሎ ሰብሲ ብጥራይ እግሩ ሻዱሻይ ወራር ሳእኒ ዘይብሉ ወዲኡ እንተኢልኒ ሰብሲ ሳእኒ ዘይብሉ ዶ ሰብ ይኸይድ እዩ ትብሉ ትኾኑ። እስከ ወዲ ሻምበል። ቅድሚ እታ ዕላል ኣነ ሓንቲ ምስ ወዲ ቢተው ወዲ መስርዑ ነይሩ፣ ቃልኣብ ተስፋይ ትበሃል። ቃልኣብ ተስፋይ ማለት ካብ ኣዲስ ኣበባ እዩ መጺኡ፣ ጽቡቕ ትግርኛ ኣይክእልን እዩ። ዝበዝሐ ግዜ ምስ መስርዕ ወዲ ቢተው እዩ። መድፋዓጂ ቢተን እዩ። ኣጋጣሚ ወዲ ቢተው ናብ ሓላፊ ኮይኑ ናብ ካልእ ቦታ ተቐይሩ ድሕሪ ሻድሻይ ወራር ምውዳእ ናብቲ መጨረሻ ተፈላሊና ማለት እዩ። እዛ ሰሎሙን ትጠቕሳ ነበረ፣ ሓልሓል ምስ ወጻና፣ ሓደሽቲ ክፍለ፣ እቶም 18ን 24ን ናይ ጸላኢ ክፍለ ጦራት ሰላሕታ ወራር እሶም እዮም መጺኦም። ኣብ ሓልሓል ሕጂ ብርቱዕ ውግእ ነይሩ። ኣብቲ ውግእ ዝጀመርናሉ እዋን፣ መስርዕ ወዲ ብርሃነ ብየማንና ኮይና ቢተን ሒዛ፣ ናይ ወዲ ቢተው ነበረት መስርዕ እሳ፣ መስርዕና ከኣ ጸጋም ነይርና። ሕጂ ካብ ማይ ኣዋልድ መጺኤን፣ ካብ ከረን ዝመጸ 18 ምስ ሓይሉ እዩ፣ ሽዱሽተ ታንክታት ኣብ ቅድሜና ነይረን። ብክልቲኡ ሸነኽ ቢተን ነታ ጽርግያ ከይሓልፍ ተኺልና ነይርና። ንሕና ዝነበርናዮ ጸጋማይ ሸነኽ ካብ ጽርግያ ምስ በዓል ሰሎሞን ቦጠለ ንክልተ ናይ በዓል ሰሎሞን መን ኢኻ ትብሎ ሞኬ ባርያ ኢና ነይርና። ኣርቢጂ ቅድሚት ኣሎ፣ ንሕና ከኣ ቢተናት ሒዝና። ሕጂ ንዓና ታንክታት ተኹሲ ምስ ጀመራልና መሊስናለን፣ ኣኻውሕ ስለ ዝነበረ ደሓን ኢና። እዚ የማናይ ነበረ ቢተን ናይ በዓል ወዲ ብርሃነ፣ ቃልኣብ ተስፋይ ዝበሃል ነይሩ፣ ብርቱዕ ተኳሳይ እዩ፣ መምህር እዩ። እዝከረኒ እዚ ኒውስ ክስማዕ ከሎ ናይ ዜና ናይ ቢቢሲ ቃልኣብ እዩ ዝነግረና ነይሩ። ሬድዮ እዚኣ ከምዚኣ ገይሩ። ሕጂ ቃልኣብ፣ ተኹሲ ትኩስ ታንኪ ሃሪምዋ እንዳበልና ከለና፣ እታ ታንኪ ሃሪምዋ። ካልእ ታንኪ ግን ፍንትት ኢላ ስለ ዝነበረት፣ ተሃርሞ ንቃልኣብ ምስ ብረቱ። ሕጂ ልዕሊ እቲ ህድሞ ኮይኑ እዩ ዝትኩስ ነይሩ፣ ተሃሪሙ፣ ቃልኣብ ወጽእ። ኣብታ ጋንታና ደሓር ድፍዓ ዝገበረታ ተወጊኡ ይመጽእ ቃልኣብ። ማህረምቱ ሕጂ ከብዱ እዩ። ኩሉ መዓናጡ ወጺኡ፣ እቶም ሓካይምና ካብ መጀመርያ ስጋብ መጨረሻ ፍትኑ፣ ቃልኣብ ስዋእ። ሕጂ ኩሉ ግዜ ኣብታ ጋንታ ክንሓልፍ ከለና፣ ቃልኣብ ተሰዋኣላ ቦታ ንፈልጣ ኢና። እቶም ዝበዛሕና ኣባላት ናይታ ጋንታ ርኢናያ ኢና። ሕጂ መንገዲ ንማይ ንወርደላስ ቀይርናያ መጨረሻ። ምኽንያቱ ቃልኣብሲ መዓልታዊ ክንሓልፍ ንሪኣ ነይርና እታ መቓብር። ካብ ብዙሕ እቲ ተጋዳላይ ምሳኻ ዝወዓለ፣ ምሳኻ ዝሓደረ ምስውኡ ብዙሓት ሰዊእና እንዲና። ኣብ ታሪኽ ኤርትራ ሓንቲ ዓመት ተጋደል፣ 10 ዓመት ተጋደል መስዋእቲ ዘይከፈለ ሰብ የብልናን። እቲ ንኸፍለሉ ግን ብፍላይ እዚ ናይ ቃልኣብ ሕጂ ኩሉ ግዜ ኣብ ቀጻሊ ትዝከረኒ ነይራ። እዛ ናይ ጫማ ዝበልካያ ምናልባት ናይ ወዲ ሻምበል ዘይኮነስ ናይ ኩሉ ተጋዳላይ ብፍላይ ባርካ ዝነበረ ናይ ጸገም ነይሩ። እሱ እንታይ ኣምጺእዎ? ኳኹይቶ እዩ። ጋንታና፣ ካብ ባርካ ኲናት ሕድ ምስ ወዳእና ካብ ተማራት ኢና ንከርከበት መጺና። ቦርደር ኔርናስ ካብ ተማራት ንከርከበት መጺና። ከርከበት ድፋዕ ተታሒዙ፣ ካብዚ ኩሉ መንገዲ ብመኪና ከድካ ብእግርኻ ክትምለሶ ከለኻሲ፣ እቲ ጫማና ኳኹይቶ ከምዚ ገይሩ ጠውይዎ። ሕጂ ኩልና ከም ንፈልጦ ባርካ ሙቐት እዩ። ሻድሻይ ወራር ጀሚርና ውድእ ምስ ኣበልና፣ ጋንታና ንደብዓት፣ ንበዓል ዚሮ፣ ብሌቓት፣ ሰትረብ ፋሕ ኢና ኣቲና። ጎቦታት ኢኻ እሱ። ክቆራረጥ ጀሚሩ ጫማ። ሕጂ እንታይ ጀሚርና? ከነልሕም። ሓንቲ ጫማ ናትካ ትቦም ትለሓም። እዚ ናይ ብሪምሪም ቡምባ ገመድ ኣለዎ። መጽዓን፣ ናይ ጫማ መስርሒ፣ መተኣሳሰሪ ናይ ቡምባታት ኢና ንጥቀመሉ መብዛሕትኡ ግዜ። እታ ገመድ እቲኣ ሰባት ነይሮምና ክኢላታት፣ ማለት ጫማ እግርኻ ዓቅኑኻ ጥላም ገይሮምልና። ኣይከኣልናዮን። ምኽንያቱ ጥላም ኣይናህናን እያ፣ መጺኣትና ኣይትፈልጥን። ምናልባት ካብ ገለ ብደገ ብገጠር ዝመጸ ተደይኮይኑስ ኣይትፈልጣን ኢኻ። ጌርናዮ እንዳኸድና፣ ብፍላይ ንሕና መስርዕና ንደብረ ጥሉል ስለ ዝኸድና፣ በዓል ወዲ ቢተው ደብዓት ነይሮም ንጸጋም። ንሕና 1001 ንደብረ ጥሉል ኢና ከድና። ሕጂ ጫማ ተወዲኤን፣ ተቖራሪጻ። መጨረሻ እንታ ሃራምበ ደርብየያ ኣነ። ጋርዋ ንብሎ ነይሩ ወዲ መስርዐይ ተሰኪምዋ። ንደብረ ጥሉል ክንወጽእ ከለናስ ጫማ የላን ናተይ። ጫማ ተወዲኣ፣ ሻድሻይ ወራር ከኣ ተወዲኡ። ሕጂ ካብ ሰሜናዊ ምብራቕ ሳሕል ንሓልሓል ኢና ንወጽእ። ሓልሓል ጋንታና ኣጋጣሚ ቁጽሪ 44 ጫማ መጺእና። ሕጂ እተን ዝመጻ ጫማ፣ ክልተ ሰባት ብረት ክንቅበል ኢልና ንድሕሪት ምስ ተመለስና ንርሄሲ ምዕዳል መጺኡ ማለት እዩ። ሕጂ ናይ ገድሊ እቲ ጽቡቕ ናይ ነገር፣ ትረአ ኢኻ። መብዛሕት ተጋዳላይስ ንዓይ ዝብል ሰሚዐ ኣይፈልጥን። ብጻይና ክስቶ ኣሎ፣ ጓል ክስቶ ኣላ፣ ከምዚ ኣሎ እንዳበልካ ኢኻ ትቀያየር። ጫማ ጸኒሓትኒ፣ ጫማ ምርካብ ማለት ሽዑ ሓዳሽ ኮንጎ፣ ገረብርሃን ኣቦ ስድራ ንብሎ ነይሩ፣ ቆሪጹ ኣልጊብለይ። 44 ኣይኮነትን፣ 42 እያ። ሕጂ መንጎ ቆርጻ ተልግባ ኢኻ ተሕጽራ። ንዓ ገይረ ሰላሕታ ወዲኤ፣ ሰላሕታ እዛ ሰሎሙን ድብላ ነበረ፣ ውግእ ስጋብ 10 በጺሕና ማለት እዩ። ካብ 10 ኸኣ ንንዳቆላቆልና። ሕጂ እዚ ኣጋጣሚ እዚ ሰሎሙን ዝጀመራ ዘረባ ናይ ክዳን፣ ኣብ 79 ዕርቃን ኣብ ህዝባዊ ግንባር ከምኡ ርእየ ኣይፈልጥን እየ። ቅድሚ ተበግሶ፣ ምኽንያቱ ካብ ከበሳ ወሪድና እዚ ምዝላቕ ምስ ተገብረ ኣብ ሳሕል ኢና ኣቲና። ሳሕል ምስ ኣተና ጎቦታት እዩ። እታ ጎቦ ኸኣ ኮፍ ትብላ፣ ስረ ትቕደድ፣ ደቂ ኣንስትዮ ኸኣ ሽዑ ብዙሓት መጺአናና ነይረን፣ ኣብ መስርዕ ክልተ ሰለስተ ዕርቃን ተወዲእና። መስርዕና ሕጂ ኣብ ጥግሕ ከለና፣ ናይ ፊኖ መሸማዕ ተዋሂባትና። እቲ ጨርቂ ሻምሻ ኣሎ፣ እዚ ከረጢት ተዓዲላትና። ካምቻ ለተንሰ ትበሃል ነይራትና ጓል መስርዕና፣ ካልኣይ መስርዕ ሰፍያትልና። እታ ካምቻ ሕጂ ሓቕ ወይባ ባትሪ ጌርና ቀጠልያ ጌርናያ። ኣነ ወዲ ዓንደብርሃን ጆን ወዲ ምስግና ዮሃንስ፣ ምስግና ኣሎ፣ ግርማይ ዓንደብርሃን ተሰዊኡ። ሕጂ ከም ገለ ኢልካ ንጥግሕ ተኸድካ፣ ንመን ኢኻ ትብሎ፣ ንገረግር ተወጺእካ፣ እታ ካምቻ ተሰኪምካ ትኸይድ። ኣብታ ድፋዕ ተለኻ ግን እታ ቀዳድ ካምቻኻ ጌርካ ትኸይድ። ሕጂ ዕርቃን 79 ሲ ኣብ ምሉእ እቲ ግንባር ኣብ ሰሜናዊ ምብራቕ ሳሕል ኣደኖ ናይ ናቕፋ ኣይፈለጥኩን፣ ናይ ሰሜናዊ ሳሕል ግን ብጣዕሚ ዕርቃን ኔርና። ደሓን እቶ ተበግሶ መጺና ግን መጥቃዕቲ ጌርና። ወዲ ቢቶ ጃኬት ንጃኬት ኮይና ብሓንሳብ ሽዑ። የቐንየለይ።